እዚ ድምፂ መድረኽ ኤርትራውያን እዩ። ሰላምታና ኣብ ዘለኹሞ ተቐበሉ ዝኸበርኩም ሰማዕቲ ሬድዮ መድረኽ። ኣብ ናይ ሎሚ ሰሉስ 10 ሕዳር ፈነወና ትንታነ ዜና፣ ሓተታ፣ ቃለ መሕትት፣ ከምኡውን ካብ ሰማዕቲ ንዝበፅሑና ርእይቶታት ሒዝና ኢና ቀሪብና ዘሎና። ክሳብቲ ዝተመደበልና ሰዓት ምሳና ክትጸንሑ ዕድሜና እዩ። ፈለማ ግን ዕለታዊ ዜና እንሆ። ሰላም ዝኸበርኩም ሰማዕትና፣ ዜና እንሆ ብቐዳምነት ኣርእስታቱ። እዚ ሬድዮ ድምፂ መድረኽ እዩ። ኣብ ኤርትራ ጉጉይ ማሕበረ ቁጠባዊ መርሓ ጉጅለ ህግደፍ ዘንቀሎ ሕሰም መነባብሮ ገበናት ቅድሚ ሕጂ ተራእዩ ብዘይፈልጥ ዓቐን ክምዝገብ ጠንቂ ኮይኑ ምህላው ተሓቢሩ። ሓይልታት ጸጥታን ስለያን ህግደፍ ኣብ ከተማ ተሰነይ ኣብ ልዕሊ ዝነበራ ጽዕነተን ዘየራገፋ ዓበይቲ መካይን ዝምታ ኣካይዶም። ህዝቢ ኤርትራ ብሓፈሻ ድሌት ለውጢ ድማ ብፍላይ ቃልሶም ምስ ምህላውን ዘይምህላውን ፕረዚደንት ኢሳያስ ጥራይ ከጣብቕዎ ከም ዘይግባእ ምሕጽንታ ቀሪቡ። ጉጅለ ህግደፍ ኣገዲዱ ኣብ መሳርዕ ህዝባዊ ሰራዊት ዓዲልዎ ዝጸንሐ ብረት ህውኽ ብዝመስል መንገዲ ክእክቦ ጀሚሩ። ሃገራዊት ጋንታ ኤርትራ ኣብቲ ካብ 22 ሕዳር ጀሚሩ ኣብ ኢትዮጵያ ክካየድ ተመዲቡ ዘሎ ግጥማት ሴካፋ ከም ዘይትሳተፍ ተገሊጹ። ዝርዝራት ዜና ይስዕብ። ኣብ ኤርትራ ጉጉይ ማሕበረ ቁጠባዊ መርሓ ጉጅለ ህግደፍ ዘንቀሎ ሕሰም መነባብሮ ገበናት ቅድሚ ሕጂ ተራእዩ ብዘይፈልጥ ዓቐን ክምዝገብ ጠንቂ ኮይኑ ምህላው ምንጭታት ካብ ውሽጢ ሃገር ሓቢሮም። ፖሊስ ኤርትራ ካብ ዝሓለፈ ሰሙን ጀሚሩ ኣብ ኩለን ዞባታት ብፍላይ ድማ ኣብ ዞባታት ማእከልን ዓንሰባን ደቡብን ህዝቢ ኣብ ምክልኻል ገበናት ክተሓጋገዝ ዝጽውዕ ቀጻሊ ኣኼባታት ይገብሩ ከም ዘለዉ ዝገለጹ ምንጭታትና፣ ህዝቢ ኣብ ምዕጋት ገበናትን ምትሓዝ ፈጸምቲ ገበንን ይተሓጋገዝ ከም ዘየለ ዝውንጅሉ ጸለመታት ብተደጋጋሚ ብሓለፍቲ ፖሊስ ይወሃቡ ከም ዘለዉ ኣገንዚቦም። ህዝቢ ብወገኑ ገበናት ሳዕቤን ናይ ድኽነትን ተስፋ ምቑራጽን ምዃኑ፣ መንእሰያት ገበናት ዝፍጽሙ ዘለዉ ናይ ስራሕን ትምህርትን ዕድል ስለ ዘይብሎም እምበር ናይ ገበን ባህሊ ስለ ዝወረሱ ይኮኑን ክብሉ ገሊጾም። ኤርትራ ክልተ ደርቢ ዘለዎ ዜጋታት ዝሓዘት ኮይና ኣላ ዝበሉ እቶም ወለዲ፣ ንኤርትራ ወላ ሓንቲ ዘየበርከቱ መንእሰያት ክራማት እንዳመጹ ፈጨጭ ክብሉን ገንዘብ ክድርብዩን እንከለዉ ዝርእዩ መንእሰያትና፣ እዛ ሃገር ነቲ ዘበርከተላ ከም ዘይትኸውን ሓሲቦም ተስፋ ይቖርጹ ኣለዉ ክብሉ ገሊጾም። እቶም ሓለፍቲ ፖሊስ ብወገኖም እቲ ኣብ መንጎ ህዝብን ፖሊስን ዘሎ ዝምድና ከምቲ ዝግባእ ስለ ዘየለ፣ ህዝቢ ክተሓባበር ብምጽዋዕ፣ ብፍላይ ኣብ መንእሰያት ደቡባውን ምብራቓውን ከረን፣ ከምኡ እውን ኣብ ኣስመራ ከባቢታት እንዳ ኣርብዓ፣ ቃኘው፣ ማይ ተመናይ፣ ቪላጆ፣ ፎሮቪያ፣ ቸንትሮ ወዘተ ዘሎ ገበናት ካብ ቁጽጽር ወጻኢ ብምዃን ዓመጽ ደቂ ኣንስትዮ፣ ጠላዕን ቁማርን ስርቅን ፈተነ ቅትለትን ይብርክተሉ ምህላው ገሊጾም። ሓይልታት ፖሊስ ኤርትራ ኣባላቱ ብዘይ ደሞዝ ሙሉእ ለይቲ ኣብ ቁርን ኣስሓይታን ዝሰርሑ፣ ዝኾነ ናይ መኪናን ሬድዮታትን መሳለጥያ ከምኡ እውን ኣበል ዘይብሎም ስለ ዝኾኑ ንባዕሎም ንነብሶም ግዳያት ናይቲ ስርዓት ከም ዝቖጽርዋ ይሕበር። ኣብቲ ክፍሊ ኣብ ሓለፍቲ ብልሽውና ኣብ ኣባላት ድማ ልመና ኣብ ዝለዓለ ደረጃ በጺሑ ምህላው፣ ኣባላት ፖሊስ ንህዝቢ ናይ ሻሂ ሃቡና ክሳብ ምባል ደፊሮም ከም ዘለዉ ዝሕብሩ ጸብጻባት፣ ኣብዚ እዋን እዚ ኣብ ልዕሌኻ ገበን ተፈጺሙ ናብ መደበር ፖሊስ ኬድካ ፍታሕ ክትረክብ ዘሎ ዕድል ዝተሓተ ኮይኑ ምህላው እዮም ዘተሓሳስቡ። ፖሊስ ኤርትራ ጸጥታዊ ምርግጋእ ከስፍን ናብ ዘይክእል ድኹም ትካል ተቐይሩ ከም ዘሎ ብተደጋጋሚ ዝግለጽ ኮይኑ፣ ንድሕነት ህዝብን ዘቤታዊ ርግኣትን ምስራሕ ካብ ዝገድፎ ነዊሕ ዓመታት ኣቖጺሩ ኣሎ። ስርዓት ህግደፍ ህዝቢ ብሕሰም ተዳፊኡ ኣብ ነንሕድሕዱ ክባላዕ እሞ ዓበይቲ ሃገራዊ ሕቶታትን ዛዕባታትን ከየልዕል ብምባል ገበናትን ዓመጻትን ክዛይዱን ቅልጡፍ ፍታሕ ከይርከቦምን ልዕሊ ካልእ እዋን ይጽዕት ምህላው ይፍለጥ። ናብ ዕለት 25 ጥቅምቲ ዘውግሕ ለይቲ ሓይልታት ጸጥታን ስለያን ህግደፍ ኣብ ከተማ ተሰነይ ኣብ ልዕሊ ዝነበራ ጽዕነተን ዘየራገፋ ዓበይቲ መካይን ግፋ ብምክያድ 15 ሚልዮን ዝትመን ንብረት ናይ ነጋዶ ዘሚቶም። እቲ ስጉምቲ ምንቅስቓስ ኮንትሮባንድ ብዝብል ምስምስ ዝተኻየደ ኮይኑ፣ ስርዓት ህግደፍ ነቲ ንብረት ቀቅድሚ ምቕያር ባጤራ ናቕፋ ንምዝማቱ ዝወሰዶ ስጉምቲ ምዃኑ ይሕበር። እቶም ነጋዶ እቲ ንብረት ኣብ ውሽጢ ሃገር ብሕጋዊ መንገዲ ዝዓደግዎ ምዃኖም እኳ እንተገለጹ፣ ካብ ሰበ ስልጣን ጸጥታን ጉምሩክን ህግደፍ ጸማም እዝኒ ከም ዝተዋህቦም ክፍለጥ ተኻኢሉ። ኣብ ከባቢታት ተሰነይ ዝካየድ ንግዳዊ ምንቅስቓስ ቁጠባዊ ጉዳያት ህግደፍን ብወዲ በኺት ዝፍለጥ ሰብ ዝካየድ እዩ። ህግደፍ ምስ ዝመረጾም ነጋዶ ብምስምማዕ ብኮንቴነራት ዝኣቱ ንብረት ኣብ ወደብ ባጽዕ ዝኣተወ ናይ ሱዳን ንብረት ኣምሲሉ ድሕሪ ምእታው ናብ ተሰነይ ብምልኣኽ ተመሊሱ ናብ ኤርትራ ዝሽየጥ ናይ ኮንትሮባንድ ኣሰራርሓ ኣእትዩ ምጽንሑ ይፍለጥ። እዚ ናይ ተሰነይ ናይ ኮንትሮባንድ ስራሕ ናይ ገለ ጀነራላትን ሓለፍትን ንግዲ ኮይኑ ብመንገዲ እቶም ከም ወከልቶም ኮይኖም ዝንቀሳቐሱ ነጋዶ ዝካየድ እዩ። ኩሎም ኣባላት ሃገራዊ ድሕነትን ኣዘዝትን ኣብ ብልሽውና ተዋፊሮም ምህላዎም ዝፍለጥ ኮይኑ ካብ ላዕለዎት ሓለፍቲ ሜጀር ጀነራል ስምኦን ገብረድንግል፣ ካብ ማእከሎት ሓለፍቲ ሸገግ ቅጫ ወዲ ሱሌማን ዝተባህሉ ኣብ ብልሽውና ብልዑል ተቐማጢዖም ከም ዘለዉ እቶም ምንጭታት ብተወሳኺ ይገልጹ። ላዕለዎት ኣባላት ህግደፍ ብሓፈሻ ወተሃደራውያን ኣዘዝቲ ድማ ብፍላይ ኣብ ልዕሊ ኤርትራውያን ነጋዶ ባይታ ዘይምስክሮም ጸለመታት እናዘረዉ ክኣስሩን ንብረት ክዘምቱን ምርኣይ ልሙድ ኮይኑ ምህላዉ እዩ ዝግለጽ። ህዝቢ ኤርትራ ብሓፈሻ ድሌት ለውጢ ድማ ብፍላይ ቃልሶም ምስ ምህላውን ዘይምህላውን ፕረዚደንት ኢሳያስ ጥራይ ከጣብቕዎ ከም ዘይግባእ ወኪላት ድምፂ መድረኽ ካብ ውሽጢ ሃገር ኣገንዚቦም። እቲ ቃልሲ ነቲ ፕረዚደንት ኢሳያስ ዓቒኽዎ ዘሎ ፍሉይ ጉጅለን መሓውራቱን ኣብ ምእላይ ምስ ዝጥዕት እዩ ሓቀኛ ለውጢ ክሰምር ዝኽእል ዝበሉ እቶም ወኪላት፣ ኩለንትናዊ ንጥፈታት ሃገር በዚ ጉጅለ ተባሒቱ ከይኣክል፣ እቲ ጉጅለ ንህላወ ፕረዚደንት ኣመልኪቱ ብዝዘርዎ ሓሶት ህዝብን ሓለንቲ ለውጢ ዝኾና ኤርትራውያን ምንቅስቓሳትን ካብ ማእከል ዕላምኦም ከስግሉ ይገብር ከም ዘሎ ኣተሓሳሲቦም። ህዝቢ ኤርትራ ክመጽእ ዝደልዮ መሰረታዊ ለውጢ ምስ ወቕትን ህላወ ውሑዳን ውልቀ ሰባትን ከተኣሳስሮ ከም ዘይግባእ ዝጠቐሱ ወኪላት ድምፂ መድረኽ፣ ላዕለዎት ኣባላት ጉጅለ ህግደፍ ብፍላይ ኣብዚ እዋን እዚ ብዝሓየለ ድፍኢት ዝሰርሕሉ ዘለዉ ጸወታታት ቀንዲ ዕላምኡ ኣድህቦ ህዝቢ ንምስራቕን ኣርእስቲ ንምዃንን ከም ዝኾነ ኣረዲኦም። ጠወይቲ ማእዝን ዘስሕቱ ፍጻመታትን ምስሩሓት ዕላላትን ኣብ መንጎ ህዝቢ እናዘራእካ ዓበይቲ ሃገራውያን ሕቶታት ጠመተ ከይግበረሎም በቲ ጉጅለ ነዊሕ ከም እተሰርሓሉ፣ ንቕሓት ህዝቢ ኣብዚ ጉዳይ በሪኹ ብምህላው ግና ምስጡራት መደባት እቲ ጉጅለ ምህርቲ ስኢኖም ከም ዘለዉ እዩ ዝንገር። ሓለፍቲ ፖለቲካውን ቁጠባውን ጉዳያት ጉጅለ ህግደፍ፣ ሓላፊ ጠቕላሊ ስታፍ ሓይልታት ምክልኻል፣ ላዕለዎት ኣዘዝቲ ክፍሊ ሃገራዊ ድሕነት ከምኡ እውን ኣብ ከውሊ ዝነጥፉ ምእዙዛት ዝቕልስዋ ፍልይቲ ጉጅለ ኣብዚ እዋን እዚ ንስራሕ ፕረዚደንት ተኪኣ መሪሕ ተራ ትጻወት ከም ዘላ፣ ፕረዚደንት ሎሚ ዶ ጽባሕ ይብል ከም ዘሎ፣ እቲ ፕረዚደንት እንተተኣልየ ዝቕየሩ ነገራት ንጽባቐ ሃገርን ረብሓ ህዝብን ዘቐድሙ ከም ዝኾኑ ዝብሉ ወረታት ብቓርማታት እታ ጉጅለ ይንዛሕ ምህላው ዝፍለጥ ኮይኑ፣ ኣብታ ዝኾነ ሰብ ምዩቕ ክብለላ ዘይክእል ኤርትራ ከምዚ ዓይነት ዕንደራ ዘይሕሰብ ምዃኑ ጥራይ ነቲ ዛንታ ጽንጽዋይ ከም ዝገብሮ ኣገንዚቦም። ህዝባዊ ተበግሶ ንመሰረታዊ ለውጢ እንዳሓየለ ይመጽእ ከም ዘሎ ዘረድኡ ወኪላትና፣ እታ ፍልይቲ ጉጅለ ፍታሕ ዘየውሕሱ ሓጸርቲ ተስፋታት ዳግም ክትምስርሕ ምፍታና፣ እቲ ህዝባዊ ተበግሶ ክሳዕ ክንደይ በሪኹ ከም ዘሎ ዘነጽር ምዃኑ ብምምልካት፣ ህዝቢ በዚ ሓድሽ ጸወታ እታ ጉጅለ ካብ ሓቀኛ ንቕልኡ ከይእለ ተማሕጺኖም። እቲ ክሕተትን ክዝትየሉን ዝግባእ ነጥብታት ሃገራዊ ጉዳያትን ውሕስነት ልዑላዊ ድሕነትን ህዝባዊ ሰላምን እዩ ክኸውን ዝግባእ ዝበሉ እቶም ወከልቲ፣ እቲ ስርዓት ሕድሪ ሰማእታት ምስ ጠለመን መላእ ህዝቢ ፎእ ምስ በሎን እዩ ሞይቱ። ካብ ናይ ሕልና ሞት ዝኸብድ ሞት ስለ ዘየሎ ድማ፣ ናይ ምዉት ዕለተ ሞት ካብ ምጽብጻብ ህዝቢ ግዜኡ ኣብ መዓላ ከውዕሎ ከም ዝግባእ ኣዘኻኺሮም። ጉጅለ ህግደፍ ኣገዲዱ ኣብ መሳርዕ ህዝባዊ ሰራዊት ዓዲልዎ ዝጸንሐ ብረት ህውኽ ብዝመስል መንገዲ ክእክቦ ጀሚሩ ምህላው ምንጭታትና ሓቢሮም። ብመሰረት ሓበሬታ ምንጭታትና፣ ብፍላይ ኣብ ከተማ ኣስመራን ከረንን ዝርከቡ ሽምጉላት ኣባላት ህዝባዊ ሰራዊት ሒዞሞ ዝጸንሑ ብረት ብቕልጡፍ ናብ ምምሕዳራት ከባቢኦም ከረክቡ ተነጊርዎም ከም ዘሎ ክፍለጥ ተኻኢሉ ኣሎ። ኣብ ከቢድ ረበሻ ዝርከብ ህግደፍ ናብ ጉያ ብዝቃረቡ ስጉምትታት ሓንጺጽዎም ንዝጸንሐ መደባትን ኣብ ልዕሊ ህዝቢ ኣገዲዱ ክሰርሓሎም ዝጸንሐ ውሳነታትን ክቕይርን ከሕድስን ይረአ ከም ዘሎ ዝገለጹ ጸብጻባት፣ እቲ ጉጅለ ካብ ህዝቢ ከይመጸኒ ኣይተርፍን እዩ ብዝብሎ ተቃውሞ ልዕሊ ካልእ እዋን ሰጊኡ ምህላው የፍልጡ። ህግደፍ ካብ 2012 ጀሚሩ ዘቤታዊ ርግኣት ንምርግጋጽ ኣብ ትሕቲ ዝብል ጉልባብ ንመላእ ህዝቢ ሰላሙ ዝዘረገን ከርተቱ ዘብዝሐን ኣዋጅ ምቋም ህዝባዊ ሰራዊት ክውን ከም ዝገበረ ዝዝከር ኮይኑ፣ በዚ ኣዋጅ እዚ ዝበዝሑ ሽምጉላት ዝኾኑ ልዕሊ 100,000 ዜጋታት ብረት ከም ዝዓጠቑ ይግለጽ። ኣብ ልዕሊ እተን ክጻግዐን ዝጸንሐ ዕጡቓት ጉጅለታት ኢትዮጵያ እምነት ኣጉዲሉ ከም ዘሎ ዝንገረሉ ጉጅለ ህግደፍ፣ ምስቲ ከርህዎ ዝጸንሐ ሓይልታት ምክልኻልን ህዝባዊ ሰራዊትን ክለማለም ይረአ ከም ዘሎ ዘረድኡ ወገናት፣ ኣብዚ እዋን ብረት ህዝባዊ ሰራዊት ክእክብ ምውሳኑ፣ እቲ ጉጅለ ኣብ ልዕሊ ሽማግለታት ስድርኦም ብዝተስገደደ ምዕጣቕ ነዲሮም ምስ ዘለዉ ሓይልታት ምክልኻል ዝጸንሖ ሃጓፋት ንምዕባስ ከይኮነ ከም ዘይተርፍ የተንብሁ። ናይ መወዳእታ ዜና። ሃገራዊት ጋንታ ኤርትራ ኣብቲ ካብ 22 ሕዳር ጀሚሩ ኣብ ኢትዮጵያ ክካየድ ተመዲቡ ዘሎ መበል 38 ግጥማት ሴካፋ ከም ዘይትሳተፍ ተገሊጹ። ዋና ጸሓፊ ሴካፋ ኒኮላስ ሙሶንየ ነቲ ጉዳይ ኣመልኪቱ ኣብ ዝሃቦ መግለጺ፣ ኣስማት ናብቲ ውድድር ናይ ዝሳተፋ ኣባላት ሃገራት ድሮ ተረጋጊጹ ከም ዘሎ፣ ኣብ 2013 ኣብ ናይሮቢ ዝተኻየደ መበል 37 ውድድር ተሳቲፋ፣ ኩሎም ተጻወትታ ምስ ኣሰልጠንቶም ኣብታ ሃገር ዕቑባ ድሕሪ ምሕታቶም ካብቲ ውድድር ተኣጊዳ ዘላ ኤርትራ ግና፣ ኣብዚ ኣብ ኢትዮጵያ ዝካየድ ውድድር ተሳታፍነት ከም ዘይህልዋ ኣነጺሩ። ናይ ቀረባ ተዓዘብቲ ይገልጽዎ ከም ዘለዉ፣ ዘይምስታፍ ኤርትራ ኣብዚ ግጥም ምስቲ ናይ 2013 እገዳ ሴካፋ ቀጥታዊ ምትእስሳር ከም ዘለዎ ዘረድእ ሓበሬታ ዛጊት በቲ ዋና ጸሓፊ ዝተዋህበ መረጋገጺ ከም ዘየሎ እዩ። ኣብ ዝሓለፈ ወርሒ ጥቅምቲ ንመጻረዪ ዋንጫ ዓለም ንኻልኣይ እግሪ ግጥማ ናብ ቦትስዋና ናይ ዝኣተወት ሃገራዊት ጋንታ ኤርትራ፣ 10 ተጻወትቲ ምስ ኣሰልጣኒኦም ንመንግስቲ እታ ሃገር ዕቑባ ከም ዝሓተቱ ይፍለጥ። ቁመና ሃገራዊት ጋንታ ኤርትራ ብሰንክቶም ኣብ ቦትስዋና ዝተረፉ ተጻወትቲ ኣመና ተሃስዩ ብምህላው፣ ኤርትራ ኣብ ግጥማት ሴካፋ ናይ ሎሚ ዓመት ክትሳተፍ ኣይኽኣላን ዝብሉ ወገናት እውን ኣለዉ። ኣብ ኣህጉራዊ መድረኽ ውድድራት ስፖርት ክሳተፉ ዝለኣኹ ኤርትራውያን፣ ሻቡ ብዝወስድዎ ናይ ምትራፍ ስጉምትታትን ብዘቕርብዎ ጠለባት ፖለቲካዊ ዕቑባን ይልለዩ ከም ዘለዉ ዘመልክቱ ጸብጻባት፣ እዚ ድማ ኣብ ውሽጢ ኤርትራ ክብደቱ ክትኣምኖ ዘጸግም ጽቓጥ ምሕደራ ምህላው ዘመስክር ከም ዝኾነ ይሕብሩ። ክቡራት ሰማዕትና፣ ዜና ኣብዚ ተፈጺሙ ኣሎ። ዳግማይ ሰላምታና ተቐበሉ ክቡራት ሰማዕትና። ካብዚ ቀጺሉ ዝቐርብ ትንታነ ዜና እዩ። ብዛዕባ ንሓድሽ ምቕያር ሃገራዊ ባጤራ ናቕፋ ኣመልኪቱ እዩ ተዳልዩ ዘሎ። ንምሉእ ትሕዝትኡ ድሕሪ እዛ ሓጻር መሰጋገሪት ተኸታተሉ። ዝሓለፈ ሰሙን መንግስቲ ኤርትራ ሓድሽ ባጤራ ናቕፋ ክዝርግሕ ምዃኑ ገሊጹ ኣሎ። ድሮ እውን ቀዳመይቲ ሰሙን ናይቲ ገንዘብ ዝቕየረሉ መቓን ትውዳእ ኣላ። እቲ ኣዋጅ ብጽበት እቲ ንምልዋጥ ባጤራ ኣፍቂድዎ ዘሎ ወርሕን ክልተ ሰሙንን ልዕሊ 20,000 ናቕፋ ኣብ ዝበጽሕ ገንዘብ ዘለዎ መቆጻጸሪታት፣ ከምኡ እውን ወጻእተኛታት ውልቀ ሰባትን ትካላትን ከቕርብዎ ዘለዎም መረጋገጺ ሕጋውነት እቲ ዝውንንዎ ናቕፋ ንሓልዮት ተጠቀምቲ ዝወጸ ከም ዘይኮነ ንጹር እዩ። ባጤራ ምልዋጥ ኣብ ሓደ እዋንን ሓንሳብን ጥራይ ዝብል ዓማጺ ትእዛዝ እውን ርእሱ ዝኸኣለ ምፍርራሕ እዩ። እቲ ኣዋጅ ከምዚ ኣይፍቀድን፣ ዘይሕጋዊ ገንዘብ፣ ክንድዚ ግዜ ጥራይ ብዝብሉ ኣሉታ ዝመልኡ 10 ሓረጋት ዝተጠምረ እዩ። ነቲ ኣዋጅ ፈለማ ከም መግለጺ ዝሰምዐ ዝኾነ ዜጋ፣ ከም ናይ መቕጻዕቲ ኣዋጅ እምበር ከም መመሓየሺ ናብራ ኣይረኣዮን። ኣብ ውሽጢ ሃገር ዝቕመጥ ዘሎ ህዝቢ ነዚ ክስተት እዚ ብስንባደ ተቐቢልዎ ኣሎ። ብገዛእ ርእሱ እቲ ኣዋጅ ዋጋን ትርጉምን የብሉን። እተን ህግደፍ ሃገር እናቐተለ ያዕ ዝብሎ ከይርከብ ኣብ ደገ ኮይነን ዓራቒ ከይመጽእ ዝሕልዋ፣ ንስርዓት ህግደፍ ወደሳ እናሸጣ ካብ ህዝቢ ዝተሰርቀ ገንዘብ ዝኽፈላ መርበባትን ማዕከናትን ሓበሬታ፣ ብኣሰካፊ መግለጺታት ዝድገፍ ሓሳባት እናቕረባ ነዚ ምልኪ ዘዕቢ ኣዋጅ ይንእድኦ ኣለዋ። ተመሳሳሊ ዕላማ ዘለዎም ኣብ ማሕበራዊ መራኸቢታት እናዘንበዩ ዝርብሹ ውልቀ ሰባት እውን ነቲ ኣዋጅ ህዝቢ ዝኸስበሉ ንምምሳልን ንገለ በቲ ጉጅለ ዝተጸልኡ ወገናት ንምህሳይን ዘመተ ተጀሚሩ ኣሎ። ካብቲ ብተደጋጋሚ ዝስማዕ ዘሎ ዘረባታት፣ ህዝቢ ነቶም ኣብ ዝሓለፈ ሓጺር ዓመታት ሃንደበት ሃብቲሞም ብዙሕ የጥርዩ ኣለዉ ዝበሃሉ ሰባት ዝኸስስ እዩ። ቅድሚ 10 ዓመታት ጥሪት ዘይነበሮም ሰባት ኣብዚ ዋጋ ኣባይቲ ኣዝዩ ከቢሩሉ ዘሎ እዋን ኣባይቲ ክውንኑ ምኽኣሎም ከም ምልክት ገበኖም ዝቕርብ እዩ። እቲ ክስታት ገንዘብ ዘይነበሮም ሰባት 10 ዓመታት እውን ሰሪሖም ከም መንበሪ መሰረታዊ ነገራት ከጥርዩ ከም ዘይክእሉ ዝገብር ኣገባብ ስለ ዝኽተል፣ ብመንፈዓት እዞም ሰራሕተኛታት ሰባት ህግደፍ ባህ ከም ዘይበሎ ዘንጸባርቕ እዩ። ካልእ ሓሳብ ነቶም ካብ ጭቆና ህግደፍ ናብ ካልኦት ሃገራት ዘምልጡ ዜጋታት ዘሳግርዎምን ዝሸጥዎምን ሰባት ዘለዎም ገንዘብ ናብ ባንክ ከቕርብዎ ስለ ዘይክእሉ፣ እቲ ሒዞሞ ዘለዉ ገንዘብ ባዶ ምእንቲ ክኸውን ዝብል እዩ። ኣብ ኤርትራ ኮይኖም ሰባት ዶብ እናሳገሩ ዝነብሩ ውልቀ ሰባት ዘይኮነ፣ ክትሰግሩ ትሓስቡ ኢኹም ተባሂሎም ዝእሰሩ ብዓሰርተታት ኣሽሓት እናተቖጽሩ፣ ነቶም ኣስገርቲ ንምሓዝ ሃገራዊ ባጤራ ምቕያር የድሊ ዝብል ሞጎት ከም ባጫ እንተዘይኮይኑ፣ ካልእ ክሕሰብ ኣይክእልን። ካብ ኤርትራ ሰባት ዘሰጋግርን ካብ ከሰላ ክሳብ ሊብያን ሲናይን ዝሸይጥ ብህግደፍ ዝምእከል ምትእስሳር ዘይሕጋዊ ንግዲ፣ ናብ ውልቃዊ ሕሳባት ሒደት ኣብ ስልጣን ዘለዉ ውልቀ ሰባት ኣማኢት ሚልዮናት ዶላር ኣታዊ ይገብር። ኣማስያ ናይቲ ህግደፍ ነቶም ብኣተሓሕዝኡ ካብ ሃገሮም ዝሰጎጎም ህዝቢ ዶብ ከሳግርን ናብ ሸፋቱ ክሸይጥን ዝወዓሎ ገበን፣ ልዕሊ 20,000 ናቕፋ ዝውንን ድኻ ዜጋ ክቐጽዓሉ ህዝቢ ክቕበሎ ዝኽእል ኣይኮነን። ህግደፍን ዝተሓባበርዎ ሰባትን ገንዘቦም ኣብ ኤውሮጳን ማእከላይ ምብራቕን ኣቐሚጦም፣ ነቲ ሃገራዊ ባጤርኡ ሒዙ ዝተረፈ ኣብ ሃገር ዘሎ ኣብ ጭቆናውን ይኹን ንሃገሩ ዘይገደፋ ግፍዒ ዝጻወር ዘሎ ህዝቢ ክቐጽዕዎ ዘውጽእዎ ኣዋጅ ንጥቕሚ ህዝቢ ክብልዎ ኣይከኣልን እዩ። እዚ ኣዋጅ እዚ ነቲ ሰባት ሰሪሖም ዘምጽእዎን ንመጻኢ ኣብ ዘለዎም መደባት ድሮ መደቡ ዝወሰኑሉን ገንዘቦም ዘባኽን ስለ ዝኾነ፣ በዚ ዝናፈስ ዘሎ መግለጺታት ዝደናገር ዜጋ የለን። ነቲ ዘረባታት ሃብታማት ነጋዶ ኣብ ገዝኦም ኣቐሚጦሞ ዘለዉ ብዙሕ ዘይሕጋዊ ጥቕሉል ባጤራ ኣብ ዕዳጋ ሕጽረት ገንዘብ ስለ ዝፈጥር፣ ንዓታቶም ንምቁጽጻር ዝብል እውን ይውሰኾ እዩ። ብዙሓት ንናቕፋ ብምትምያን ክህብትሙ ዝደልዩ ወገናት ገንዘቦም ናብ ባንክ ከቕርብዎ ስለ ዘይክእሉ፣ እቲ ዝተምየንዎ ናቕፋ ከይሰርሕ ምእንቲ፣ ከምኡ እውን ብዘይሕጋዊ ኣገባብ ዝተረኽበ ኣታዊ ሕጋዊ መሲሉ ክተሓዝ ዝግበር ኣገባባት ስለ ዝበዝሐ፣ ነዚ ንምቁጽጻር ምቕያር ባጤራ ኣድልዩ ይበሃል ኣሎ። ኣብ ሃገራት ሳልሳይ ዓለም፣ ብፍላይ ከኣ ካብ ቅዋም ወጻኢ ብመዓልታዊ ቀጨውጨው ውልቀ መለኽቲ ኣብ ዝመሓደራ ሃገራት፣ ገንዘብ ኣብ ባንክታት ምቕማጥ ብብዙሕ ምኽንያታት ኣጸጋሚ እዩ። ሓደ ካብቶም እቶም ህዝቢ ኣብ ከም ኤርትራ ዝኣመሰላ ሃገራት ባንክታት ዘይመርጸሉ ምኽንያት፣ ባንክታት ብመሰረቱ ኣብ ውሑዳት ከተማታት ጥራይ ዝርከቡ ምዃኖም እዩ። እቲ ባንክታት ይትረፍ ንመላእ ህዝቢ ሓደ ሃገር ከገልግል፣ እቶም ኣብ ከተማታት ዝርከቡ ሒደት ተጠቀምቲ እውን ብኣሸጋሪ መስርሓትን ብልዑል ምብኻን ግዜን ሓሊፎም ይጥቀሙሉ። ኣብ ከምዚ ዝኣመሰለ ፍሹል ምሕደራ ዘለወን ሃገራት፣ መንግስታት ኣብ ባንክ ዘይተቐመጠ ብዙሕ ገንዘብ ዘይሕጋዊ እዩ ክብሉ ክስምዑ ከለዉ እዩ ዘይሕጋዊ መግለጺ ክበሃል ዝግብኦ። ዘይሕጋውነት ናይዚ መግለጺ ተቓዊሙ ደው ዘብል ኣካል ኣብ ዘይብሉ ሃገር፣ መንግስቲ ስልጣኑ ብዘይግቡእ ተጠቒሙ ብዘይሕጋዊ መሰረት ዘሕለፎ ኣዋጅ ንህዝቢ መቕጽዒ ይጥቀመሉ። ኣብ ኤርትራ ነዚ ዘጋድዶ፣ ህዝቢ ካብ ምስራሕ ካብ ዝኽልከል 15 ዓመታት ሓሊፉ ኣሎ። ህግደፍ በይኑ ኣብ ዝውንኖ ዘሎ ቁጠባ፣ ዜጋታት ሒደት ጥሪት ምስ ዝረኽቡ ብጥርጣረ ይረኣዩ። ብዙሓት ነጋዶ ኣብ ጠመተ ቀታሊ ጨናፍር ህግደፍ ንኸይኣትዉ፣ ሃብቶምን ንብረቶምን ክሓብኡ እዮም ዝግደዱ። 100 ዶላር ኣሜሪካ ብ5,000 ናቕፋ ኣብ ዝሽረፈሉ ቁጠባ፣ ንትካላትን ውልቀ ሰባትን ኣብ ሰሙን ትሕቲ 10,000 ናቕፋ ካብ ገንዘቦም ጥራይ ክጥቀምሉ ዝእዝዝ ኣዋጅን ኣሰራርሓን፣ ንብዙሓት ሰብ ሕሳብ ገንዘቦም ብዘይ ዕንቅፋት መንግስቲ ክሰርሕሉ ምእንቲ ኣብ ቤቶም ከቐምጥዎ ተገዲዶም። እቲ ናይ ዓሚ ኣዋጅ ኮነ ተባሂሉ ነዚ ናይ ሕጂ ኣዋጅ ዝያዳ ማህሰይቲ ንኸውርድ ዝተዳለወ ይመስል። ሰብ ሕሳብ በቲ ኣዋጅ ተደፋፊኦም ገንዘቦም ብውልቂ እናቐመጡ፣ ነቲ ናይ ባንክ ዝቐደመ ሕሳቦም ሸለል ክብልዎ ምስ ጀመሩ፣ እዚ ሓድሽ ኣዋጅ ነቲ ዘዋህለልዎ ብዝቕባበ ዝኹመር ባጤራ ናብ ባንክ ከቕርብዎ ዝፈጥረሎም ስክፍታ ርዱእ እዩ። ልዕሊ 20,000 ንዘዋህለለ ሰብ ንግዳዊ ምንጩ ምሕታት፣ ኣብቲ ብመደብ ኣብ ዝፈረሰ ቁጠባ ተቓሊሱ ዝናበር ዘሎ ህዝቢ መቕጻዕቲ ምውራድ እዩ ቀንዲ ዕላምኡ። በቲ ህግደፍ ዝሓንጸጾ ኣገባብ ኣብ ድኽነት ኣትዩ ንሓድሕዱ ክባላዕ ዝተደልየ ህዝቢ ኤርትራ፣ በብመዓልቱ ፍሉይ መገዲ ስራሕ ረኺቡ እናተባላሓተ ብህይወት ክቕጽል ይኽእል ኣሎ። ናብ ዝተፈላለየ ኩርናዓት ዓለም ዝተሰደዱ ዜጋታት ኣብ ናብራ ቤተሰቦምን መቕርቦምን ለውጢ ንምምጻእ ዝከኣሎም መጠን ገንዘብ ናብ ሃገር ይሰዱ። ጸጸኒሑ ዝቀያየር ፋይናንሳዊ ፖሊሲ ዘረብረቦም፣ ናይ ዓመታት ድኻሞም እናበኸነ ዘረብረቦም ነጋዶ፣ ገንዘቦም ባዕሎም ጥራይ ኣብ ዝፈልጥዎ ቦታ ከቐምጥዎ መሪጾም። እዚ ሕጂ ወጺኡ ዘሎ ኣዋጅ ነቶም በቲ ካብ 2001 ኣትሒዙ ንሓፋሽ ተስፋ ክቖርጽ ዝወጽእ ዝነበረ ኣዋጃት፣ ናይ ስራሕ ሕልናኦም ከየዳኸሙ ክሰርሑ ዝጸንሑ ሰባት ቀዳማይ ዕላማ ገይሩ ዝቐጽዕ እዩ። ድሕሪቶም ተበላሒቶም ዘጥረዩን ቤተሰቦም ዝኣለዩን ንመደብ ስደት ህግደፍ ዘበርዓኑን ዜጋታት ዝስዕቡ ካልኦት ግዳያት፣ እቶም ካብ ደገ ገንዘብ ተላኢኹሎም ዝናበሩ ስድራ ቤታት እዮም። ኣብ ነዊሕ እዋን ካብቲ ካብ ወጻኢ ዝተላእከሎም ገንዘብ ቆጢቦም ዘዋህለሉ ስድራ ቤታት፣ ነቲ ዘዋህለልዎ ገንዘብ ናብ ባንክ ከቕርብዎ ኣይክእሉን እዮም። እቲ ብቁጠባዊ ጉዳያት ህግደፍ ዝካየድ ጸሊም ዕዳጋ ሸርፍን ሓዋላን፣ ኣብ ቤት ፍርዲ ከም ሕጋዊ ኣገባብ ንምቕራቡ ስለ ዘጸግም፣ ሰባት ኣብ ቤቶም ዘቐመጥዎ ኣማኢት ሚልዮናት ናቕፋ ባዶ ክኸውን ይድለ ኣሎ ማለት እዩ። መሰረታውያን መዓልታዊ ጠለባት ንምርካብ ኣሸጋሪ ኣብ ዝኾነሉ ሃገር፣ ኣታዊታት ውልቀ ሰባትን ትካላትን በቲ ኣብ ስልጣን ዘሎ ጉጅለ ዝደልዮ ኣሳልጦ ምሽንካር ዝዕላምኡ ኣገባብ እንተሓሊፎም ክትግበሩ ስለ ዘይክእሉ፣ ህዝቢ ካብ ትእዛዝ እቲ ፍሹል መንግስቲ ወጻኢ ኣብ ንሓድሕዱ ዝሰማምዓሉ ኣገባብ እናተኸተለ እዩ ክሰርሕ ጸኒሑ። ኣብዚ እዋን ኣብ ውሽጢ ወርሕን ክልተ ሰሙንን ኣብ ሃገር ዘሎ ባጤራ ተኣኪቡ ክልወጥ ዝብል ኣዋጅ፣ ነቲ ብፋሉላዊ ኣገባብ ህግደፍ ዝስራዕ ቁጠባ ስዒሮም ዘጥረዩ ዜጋታት ከም ፍረ ዘይተሰዓርነቶም ብዝምታን ድስከላን ገንዘቦም ክቕጽዑ እዮም። ልዑል መጠን ናይቲ ህዝቢ ኣዋህሊሉ ብውልቁ ዝቐመጦ ቢልዮናት ናቕፋ፣ ህዝቢ ንመቕጻዕቲ ህግደፍ ብምፍራሕ ናብ ባንክ ከይመለሶ እቲ ተሓንጺጹ ዘሎ ናይ ግዜ መቓን እንተሓሊፉ፣ እቲ ገንዘብ ባዶ ክኸውን እዩ። ክሳዕ ኣብ ኤርትራ ፍትሓዊ መንግስቲ ተተኺሉ ዝባኸነ ገንዘብ ዋግኡ ዝምለስ፣ ኣብ ቁጠባ ብመጠን እቲ ዘይተለወጠ ገንዘብ ዝቕባበ ሰፊኑ፣ ጻዕርቶም ኣብ ደገን ኣብ ውሽጥን ኮይኖም ብምስራሕ ዘዋህለሉ ዜጋታት ብኸንቱ ክጓሓፍ እዩ። እዚ ለንቅነ ብኣፈራራሒ ሓረጋት ተፈቲሉ ዝተፈነወ ኣዋጅ ህግደፍ፣ ኣብ ህዝቢ ዘሎ ገንዘብ ኣባኺኑ፣ በይኑ ጎብለል ኮይኑ ንክቕጽል ዘኽእሎ እዩ። እቲ ህዝቢ ዝርእዮ ኣካይዳ እቲ ስርዓት ኣብ ከምዚ ዝኣመሰለ እዋን ህይወቱ ንክሕሉ ክኸስር ከም ዝመርጽ እዩ ዝገብሮ። እዚ ብጸቢብ ኣብ ዘሕልፉ ኣሉታዊ ትርጉማት ተተኺሉ ዝወጸ ኣዋጅ፣ ንመላእ ህዝቢ ከም ገበነኛ ከም ዝርዕድ ብምግባር፣ ንገዚፍ ክፋል ቁጠባ ሃገር ናብ ተራ ወረቐት ለዊጡ፣ ህዝብን ሃገርን ዝሃሲ ኲናት እዩ። ዓብላልነት እቲ ምሕላፍ ሰሙናት ዘይኮነ፣ ምሕላፍ ዓሰርተታት ዓመታት ከም ዘይምልከቶ ዝኣምን ዘሎ ጉጅለ፣ ብምውህላል ገንዘብን ሓይልን ጥራይ ዘይኮነ፣ ንሓይልን ገንዘብን ሓፋሽ ብምድኻም ዝረኽቦ መላኽነትን ዕግበትን ልዑል ስለ ዝኾነ እዩ ነዚ ኣዋጅ ኣውጺእዎ ዘሎ። ህግደፍ ኣብ ልዕሊ ህዝቢ ኤርትራ ዝኸፈቶ ኲናት ቅድሚ ሃብቲ ንህይወት ሰባት ስለ ዝተጻረረ፣ በዚ ጉዳይ እዚ ዝግረም ብዙሕ የለን። እንተኾነ ግና ህግደፍ ድሕሪ እዚ ዓማጺ ኣዋጅ እዚ ኣንዊሑ ኣብ ስልጣን ክጸንሕ እንተተፈቒዱሉ፣ ንህዝቢ ኤርትራ ኣዋጃትን ምኽንያታትን ኣተራኢሱ፣ ብጻዕሩ ዘጥረዮ ገንዘብ መንጢሉ ከጥምዮ ጥራይ ዘይኮነ፣ ብኸብዱ ተገዚኡ ሃገርን ልዕለትን ዝርስዕ ውዱቕ ሕብረተሰብ ንምፍራይ፣ ነቲ ካብ ኢዱ ናብ ኣፉ ንኽነብር ዘፍቅድ ዘቤታዊ መግዛእቲ ስዒሩ ዘይተነድለ ሃገራዊ ንምጽናት ክስልኪ ኣይኮነን። ክቡራት ሰማዕትና፣ ናይዚ ዕለት ሓተታ እውን ቀጺሉ ክስዕብ ተዳልዩ ዘሎ መደብና እዩ። ሕጂ እውን ምክትታልኩም ብኽብሪ ንዕድም። ክቡራት ሰማዕትና፣ ዕለታዊ ሓተታ ክቐርብ እዩ። ምክትታል ናባኹም። መሰረት ኩሉ ዕብየት ሕግን ልዕልና ሕግን ጥራሕ እዩ። ኣብ 1997 ባጤራ ናቕፋ ኣብ ዝተጸንበለሉ ዕለት፣ ብሩህ ራእይ ዝነበሮም ትስፉዋት ሃገራውያን መራሕቲ ቃልስን ሰውራን፣ ከምኡውን ምሁራትን ክኢላታትን ቁጠባን ዓበይቲ ዓድን ኤርትራና ብዝርካቡ ባህርያዊ ጸጋታታን ስትራቴጂካዊ ኣቀማምጣኣን፣ ልዕሊ ኩሉ ኸኣ በቲ ከም ዝለዓለ ዕቑር ህያብ እትቖጽሮ ሰብኣዊ ሃብታን ኣብ ሓጺር ግዜ ክትዓብን ክትብልጽግን እያ ዝብል ልዑል እምነት ነይርዎም። ስለ ዝኾነ፣ ኣብቲ ንጽምብል ባጤራ ናቕፋ ኣመልኪቱ ዝወጸ ሓተታ፣ ባጤራ ናቕፋ ንምስልን መንፈስን ናይታ ትእምርተ ጽንዓትን ሰንደቕ ክብርን ሰውራ ኤርትራ ዝኾነት፣ ሓንሳብ ምስ ተሓረረት ዳግማይ ኣብ ኢድ ጸላኢ ዘይወደቐት ሓበን ቃልሲ ከተማ ናቕፋ ዝወሰደሉ ምኽንያት፣ ብህዝቡ ዝሕሎን ዝሕብሓብን፣ ብህዝቡ ዝረዝንን ዝኸብርን ሃገራዊ ባጤራ ንክኸውን እዩ ነይሩ። ከምቲ ህዝቢ ኤርትራ ኣብ ሃገራዊ ዕላማ ኣሚኑ፣ ብሕቡር ቅልጽም ጸኒዑን ተቢዑን ተቓሊሱ ዝተዓወተ፣ ኣብዚ ስም ሓበን ቃልስን ሃገርን ዝወረሰ መተዓዳደጊ ባጤርኡ እምነት ኣንቢሩ፣ ኣብ ኩሉ ዓውድታት ቁጠባ ኣበርቲዑን ተሰሪሑን ተጽዒሩን፣ ኣብ ዝሓጸረ ግዜ እቲ ዝምነዮ ዕቤትን ምዕባለን ክርከብ ይኽእል እዩ ዝብል ጽኑዕ እምነት ስለ ዝነበረ እዩ። ማዕረ እቲ ኣብ ሃገራዊ ዕላማን ናጽነት ዝነበረ እምነትን ተወፋይነትን፣ ሃገር ኣብ ምህናጽን ቁጠባ ሃገር ኣብ ምዕባይን እውን ልዑል እምነትን ተወፋይነትን ተራእዩ ነይሩ እዩ። ኣብ ገጠራት ሓሪሱን ጓስዩን ዝነባበር ኮነ ኣብ ዝርካበን ከተማታት ሃገር ነጊዱን ሸቂሉን ዝመሓደር ዜጋ፣ እታ ንዓመታት ዝተመነያን ዝደኸመላን ሃገር ናጻ ብምውጽኣ ልቡ ቀሲኑሉ፣ ሕልንኡ ረጊኡሉ፣ መነባብርኡ ንኸመሓይሽ በብዓቕሙ ከፍርን ከበርክትን ጀሚሩን ጽዒሩን እዩ። ስለ ዝኾነ ኸኣ፣ ከምቲ ኣብ ጽምብል ባጤራ ናቕፋ 1997፣ እቲ ሽዑ ሓላፊ ሃገራዊ ባንክ ኤርትራ ዝነበረ ኣመሓዳሪ፣ እቲ ብውሑድ ሚልዮናት ስርሑ ዝፈለመ ሃገራዊ ባንክ፣ ዜጋታት መነባብሮኦም ንምምሕያሽ በብዓቕሞም ስለ ዝተንቀሳቐሱን፣ ዝርካቦም ሰብ ርእሰ ማል ሃገራውያን ከኣ ኣብ ሃገሮም ስለ ዘውፈሩን፣ ቁጠባ ሃገር ተበራቢሩ፣ ተውጊት ባንክታትና ዓሚሩን ምዒሩን ኣሎ ዝበሎ፣ ዜጋታት ነቲ ትስፉው ንቕሎ ቁጠባዊ ወፍሪ ብልዑል ሃገራዊ ድሌት እዮም ክሰርሑሉ ነቒሎም። እቲ ንዜጋታት ኣዝዩ ተስፋ ዝሃበ ግን፣ እቲ መሰረት ኩሉ ዓይነት ምዕባለን ርግኣትን ዝኾነ ሃገራዊ ቅዋምና፣ ድሕሪ ናይ ኣስታት 5 ዓመታት ህዝባዊ ተሳትፎ፣ ብክትዕን ሓሳብን ሃብቲሙ፣ ረቒቑን ተጻሒፉን ንትግባረ ይቀራረብ ስለ ዝነበረ እዩ። እቲ ንኣስታት 7 ዓመት ብግዝያውነት ዘገልገለ ግዝያዊ መንግስቲ ኤርትራ፣ ግዝያውነቱ ኣብቂዑ፣ ስልጣን ናብ ህዝቢ ብምርካብ፣ ህዝባዊ መንግስቲ ዝትከለሉ እዋን ስለ ዝነበረ፣ ባጤራና ኣብ እዋኑን ሰዓቱን እዩ ተጸንቢሉ ነይሩ። ባጤራና ኣብ ሃገራዊ ቅዋምና ተመርኪሱ ብዝጸድቕ ናይ ወፍርን ንግድን ፖሊሲታትን ፊናንስያዊ ሕግታትን ረዚኑ ከገልግለና እዩ ዝበሉ ዜጋታት ሃገር ከኣ፣ ነቲ ኣብ ጽባሕ ሓርነት ዝነበሮም ዝርካቡ ትሕዝቶ ብዕጽፍታት ከርብሕዎን ከብዝሕዎን ኣኣብ ዝኽእልዎን ዝመልክዎን ዓውድታት ጥራይ ዘይኮነ፣ ኣብ ኩሉ ይፍተን እዩ ዝተባህለ ንጥፈታት በብዓቕሞም ከፍርዩ ተንቀሳቒሶም። እንተኾነ፣ ዘራጌ ሰላም ሃገር ብዶባት ኣሳቢቡ፣ ምስ ጎረቤትና ኲናት ኣጒዱ፣ ነቲ ህዝቢ ክርከቦ ዝተጸበናዮ ስልጣን ጅሆ ሒዙ፣ ነቶም ሃገር ኣብ ልምዓት ከገልግልዋ ትጽበዮም መንእሰያት ተረከብቲ ሕድሪ ካብ ጎደና ምዕባለ ኣልዩ ኣብ ጎደና ጥፍኣት ብምስላፍ፣ ነቲ ዝርካቡ ሰብኣውን ንዋታውን ሃብቲ ሃገር ብተተኳሲ ዓረርን ተባራዒ ኣጽዋርን ኣምኪኹ፣ ስልጣን ህዝቢ መንዚዑ ንሃገር ብምልኪ ቀይድዋ። ንነፍሲ ወከፍ መስኖ ልምዓት ንሱ ናብ ዝቆጻጸሮ ጋብላ እናግብአ፣ ብዝኾነ ይኹን መስመር ዝኣቱ እቶት ናብ ካዝንኡ እናዋህለለ፣ መስመር ደም ቁጠባ ሃገር ሓኒቑ ኣልሚሱ። ስለዚ እምበኣር፣ እቲ ንሃገር ካብ ኢድ ባዕዳዊ ገዛኢ ክንርከባ እንከለና ዝነበረና መጠን ሸርፊ ዶላር 7.21 ብር፣ ድሕሪ እቲ ብስስዐ ስልጣን ዝኣጎዶ ኲናትን ዘጥፍኦ ህይወትን፣ መጠን ሸርፊ ዶላር 1.40 ናቕፋ በጺሑ ዘሎ። ሃዋኺ ሰላም መራሒ ሃገር ሕሉፍ ሓሊፉ፣ ስልማት ኣዴታትናን ደቂ ኣንስትዮናን ክጸባጸብን እቶትን ሃብትን ነፍሲ ወከፍ ተጋዳላይ ክምዝግብን ፈቲኑ እዩ። ካብዚ ብሓይሊ እምበር ብሕጊ ዘይምእዘዝ፣ ብዓመጽ እምበር ብፍትሒ ዘየነባብር፣ ንትካላትን ትካላዊ ኣሰራርሓ ሃገር ቀቲሉ፣ ብሻምብቆ ብረት ዘመሓድር መላኺ ዕቤትን ምዕባለን ክትጽበ ዘይሕለም እዩ። ስለምንታይ እዩ ባጤራና ናይ ምግዛእ ዓቕሙ ኣንቆልቂሉ? ስለምንታይ ከ ቁጠባና ከምቲ ዝተጸበናዮ ክስጉምን ክዓብን ዘይከኣለ? ስለምንታይ እዩ ኣብ ሃገርና ወፍሪ ዘይደንፈዐ? ስለምንታይ ከ እዩ መንብሮና ዘይተመሓየሸ? ስለምንታይ እዩ፣ ስለምንታይ፣ ስለምንታይ ዝብል መወዳእታ ዘይብሉ ስለምንታያት ክሕተት እንከሎ፣ ካድራት ምልኪ ነቲ ብዙሕ ኣብ ባይታ እንዕዘቦ ንቁጠባ ዝርምስን ዝደቁስን ነጥብታት ኣመላኺዖም፣ ሃገር ገና ንሰደድ ዝበቅዕ ፍርያት ከተቕርብ ስለ ዘይከኣለት፣ ኣፍራዪ ዕድመ ሃገር ብሰንኪ ተጻብኦን ሽርሕን ኣሜሪካን ወያነን ኣብ ድፋዓት ስለ ዝተታሕዘ፣ ዋጋ ነዳዲ ኣብ መላእ ዓለም ስለ ዝኸበረን፣ መንግስቲ ንድጎማ ነዳዲ ዘውጽኦ ወጻኢ ስለ ዝበዝሐን፣ ሽርሒ ተጻባእትና ንምብርዓን ኣብ ምክልኻል ልዑላውነትና ገዚፍ ወጻኢ ስለ እንገብር፣ ወዘተ ወዘተ ዝኣመሰለ መመኽነይታ ብምቕራብ፣ ነቲ ቀንድን መሰረታውን ጉዳይ ሕግን ልዕልና ሕግን፣ ከምኡውን ብዝግባእ ዝተጸንዐን ዝተኸለሰን ቁጠባዊ ፖሊሲ ዘይምህላውና ንዝኣመሰለ ሓቅታት ክጎስይዎ ይፍትኑ። እቲ ሓቂ ግን፣ ከምቲ ቆርበት ተበላሽያ ኣብ ምንታያ፣ ኣብ ምንፍሓ፣ ኣይ ኣይፋሉን ኣብ ምጥባሕ እባ ዝተባህለ፣ እቲ ውድቀት እቲ ዝኣመንናዮ መራሒ መብጽዓን ሕድርን ሰማእታትና ረጊጹን ክሒዱን፣ ብዙሕ ግዜን ጉልበትን ንዋትን ዝፈሰሶ ሃገራዊ ባይቶ ዘጽደቖ ሃገራዊ ቅዋምና ኣብ ከብሒ ፕረዚደንት ምስ በለየ እዩ ነገር ተወዲኡ። ሕጊ ዘይብሉ ነገር ጥፉእ፣ ማሕለኻ ዘይተገብሮ ጸባ ድፉእ ስለ ዝኾነ፣ ድሕሪ እዚ ኩሉ እኪትን ዕንወትን፣ ዕቤትን ምዕባለን፣ ሃብትን እቶትን፣ ከምኡውን ሰላምን ቅሳነትን ምጽባይ ምሕላም ጥራሕ እዩ። ሰብ በብገርሃ ብእምነት እንክትሰርሕ ዘይተገርሀ እኩይ ዘራጌ ሰላም ሃገር፣ ምስ ኩለን ጎረባብትና ኲናት እናኣጎደ፣ ብደሮና ኲናት ተኸዊሉ፣ ኣብ ጸላም እኪት እናመሃዘ፣ ንመላእ እቶት ሃገር ተቖጻጺሩ፣ ንዝርካቡ ትካላትን ትካላዊ ኣሰራርሓን ኣፍሪሱን ረሚሱን፣ ኣብዚ ሕጂ ንርከቦ ዘለና ደረጃ ኣውዲቑና ኣሎ። እምበኣር፣ ንሕና ዜጋታት ኩነታትና መዚንና፣ ድኽመታትና ገምጊምና፣ ካብዚ መጻብቦ እዚ ብምውጻእ ብቕዋም እትመሓደርን እትነባበርን ዴሞክራስያዊት ሃገር ንምምስራት ንጉዳይና ክንዕጠቐሉን ዕዮ ቤትና ክንሰርሕን ይግባእ። ሽዑ እዩ ኸኣ እቲ ብጽፉፍ ፖሊሲ ዝቕየስ ቁጠባና ንቕድሚት ክሕምበብን ባጤራና ኸኣ ሚዛኑን ሓይሉን ክዕቅብን ዝኽእል። ክቡራት ሰማዕቲ ሬድዮ መድረኽ፣ ስዒቡ ዝቐርብ ቃለ መሕትት እዩ። ናብ ኣዳላዊኡ ከስግረኩም እየ። ዝኸበርኩም ሰማዕትና፣ ኣብ ዝሓለፈ ፈኖና ምስ ሰለስተ ኤርትራውያን ምሁራት፣ ማለት ኣቶ ሰመረ ተስፋሚካኤል፣ ኣቶ በያን ነጋሽ፣ ከምኡውን ኣቶ ስሌማን ኣደም ሑሴን ዝገበርናዮ ቀዳማይ ክፋል ቃለ መሕትት ኣቕሪብናልኩም ኔርና። ሎሚ ካልኣይ ክፋሉ ክቕጽል እዩ። ክትከታተሉና ንዕድም። እዚ ድምጺ መድረኽ ኤርትራውያን እዩ። ሕራይ እሞ፣ ናብ ተመሳሳሊ ኣርእስቲ ኣብኡ ከላ ምስዚኣ ተጣቢቓ ትኸይድ እያ ንበያን ክሓቶ። ኣብ ዝሓለፈ ግዜ ኣብ ጄኔቭ ኣብ ዝተገብረ ሰላማዊ ሰልፊ ንመርማሪት ኮሚሽን ንምድጋፍ፣ ስርዓት ህግደፍ ብተመሳሳሊ ብዙሕ ቁጽሪ ሰላማዊ ሰልፊ ኣካይዱ ነይሩ። ኣብዚ ናይ ኒውዮርክ ግን ክሳብ ሕጂ ሰላማዊ ሰልፊ ነቲ ደላይ ፍትሒ ዝገበሮ ሰላማዊ ሰልፊ ዝመጣጠን ይኹን ወይ ከዓ ንዕኡ ዝብድህ ሰላማዊ ሰልፊ ክውደብ ኣይረኣናን እሞ፣ እንታይ ይመስለካ ትማሊ ተገይሩ ሎሚ ዘይመግበሪኦም ምኽንያት እንታይ ክኸውን ይኽእል? ጽቡቕቲ ሕቶ እዚኣ። I think እታ ዓንተበይ ቁሩብ ትንክፍ ኣቢለያ ነበርኩ። እቲ ናህሪ ወይ ከዓ እቲ ፒቨት ብወገን ናይቲ ተቃውሞ ከም ዘሎ እዩ ዘረዳእካ። ምክንያቱ ኣብቲ ጀኔቫ መጀመርያ ስለ ዝነበረት ብዝከኣሎም መጠን ክቃለስዋ ፈቲኖም፣ ክሳብ ነታ ራፖርተር እውን ሺላ ተዕሽሙ፣ እዚ ምፍርራሕ ይኹን ብቴሌፎን ጌርካ ምጽላም ይኹን ወይ ገለ እዚኢታት ይረአ ነይሩ። ሕጂ ግን ኣብ ዓዲ ሕጊ፣ ኣብ ዓዲ ብሕጊ ዝኸይድ ሃገራት እዚኢታት ክትገብር ከም ዘይትኽእል ስለ ዝፈልጡ፣ ኣብዚኣ ኣብ ኣሜሪካ እውን ብግልፂ እቲ ናይ ኣሜሪካን ኣምባሳደር ጀኔቫ ኣብታ ናይ ዩናይትድ ኔሽንስ ዝተዛረቦ እውን ስለ ዝነበረ፣ እዚኢታት ግደ ተፃዊቱ ክኽእል ኢለ ግምት። ኣብ ርእሲኡ ግን እቲ ኤርትራዊ ኣብ ጀኔቫ ወፂኡ ንዑ ነቲ ስርዓት ህግደፍ ዝሕግዝ ዝመስል ዝነበረ ብዙሕ ነገራት ኣሎ ዝተኣሳሰረ፣ ዘገድዶ ብምፅላም ይኹን ብምፍርራሕ ይኹን ብከምኡታት ዝወፀ ከም ዝነበረ እዩ ዘረዳእካ። ኣብዚ ኣሜሪካ ሕጂ ግን ናይ ተስፋ ምቑራፅ ክኸውን ተስፋ ገብር ንሪኦ ዘለና። እሞ ከዓ እቲ ምስቲ ዘሎ ስርዓት ሕጂ ዝመሳሰል ወይ ከዓ ዝከራኸር ዘሎ ክንድኡ ኮይኑ፣ ናብቲ ደንበ ተቃውሞ ንክመፅእ እውን ንሕና ክፉት ተኣሽሙ ክንህቦም ኣለና። እታ ሓንቲ ሕማቕ ዘላ ኣብ ተቃውሞ፣ ነቲ ኣብ ምንታይ መዓስ ይመፀካ ካብቲ መንግስቲ፣ እኳ ክብሎ ይደለኒ፣ ነቲ ስርዓት ህግደፍ ዝድግፍ ህዝቢ ይኹን ውልቀ ሰባት ይኹኑ ሲ፣ እንድሕር ደኣ መፂኦምኻ፣ ተረዲእኒ ሕጂ ተይሉ ሲ ካልእ ሕቶ ክሕተት የብሉ። ሓንጎፋ ኢልካ ክትቅበሎም ክትክእል ኣለካ። እዚኢታት ክንገብር ተኽኢልና፣ እዚ ኩሉ ዝጠራጠር ዘሎ ብውሽጡ ፍርሒ ዘለዎ ገለ እንዳተሓጎሰ ክመፀካ ክእል። እንድሕር ፈቒድካለይ ቁሩብ ኣብታ ናይ ሰመረ ዝበላ ክጠቅስ ተኮይነ ሲ፣ ኣነ ነዚ ስርዓት ዘሎ ኣብ ኤርትራ ብገንዘበይ ድዩ ወላ ብዓስቢ ኣነ እኳ ተዘይገበርክዎ ሲ ካልኦት ተገይሮሞ ሓንቲ ነጥቢ ንብዓት ኣይትነጥብን እያ ካብ ዓይነይ። ግን ይርዳእኒ እዩ ሰመረ ካበይ ተበጊሱ ይዛረብ ዘሎ። ምክንያቱ ኩሉ ግዜ እቲ ናይ ኤርትራ ተኣሽሙ ቅድሚ ነፃነት ዝነበረ፣ ድሕሪ ነፃነት ዘሎ፣ እቲ ናብ ነብስኻ ተወኪልካ ነብስኻ ተኣሽሙ ክኢልካ ናይ ሃገርካ ጉዳይ ባዕልኻ ክትፈትሖ ከም ዘለካ ዝብል እንዳደገፍኩ፣ ነቲ ዘሎ ስርዓት እውን ብዝኾነ መንገዲ ተልጊሱለይሲ፣ ዕልል ደኣ ክብል እምበር ክሓዝንን ክጠዓስን ኣይክረኣይን እየ በሃላ እየ። ኣብታ ሱሌማን ዝበላ እውን እታ ተኣሽሙ ዓባይ፣ እንታይ እያ እታ ንዓና ሕጂ ተሐጉሰና ነገር ተሃልያ ብሓፈሽኡ ሲ፣ እዚ ኩሉ ግፍዕታት ንፈልጦ ኢና። ኣብ ኣሕዋትና ኹን፣ ኣብ ኣዝማድና ኹን፣ ኣብ ደቂ ሃገርና፣ ኣብ ጎረቤት ረባብትና ዝበፅሖም ጉዳይ እዩ። እንታይ እዩ ደኣ ዝገብረልና ዘሎ እዚ? እቲ ኣብ ኣህጉራዊ ዓይኒ ተረጋጊፁልና፣ we have ተኣሽሙ ማለት ኤቪደንስ ተረኪቡ ሲ እኒሀለ እዚ ከም ተረኪቡ ኣሎ ኢሉ እቲ ብኣህጉራዊ ዓይኒ ክረአ ከሎ ሲ ዓቢ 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 ናይ ሞራል ተኣሽሙ እዩ፣ ዓወት እዩ ኢለ ይውድእ ኣብዚኣ። ኣራይ፣ ሓንቲ ሕቶ ኣልዒልካ ምናልባት ክትጉሰ ዘይግባኣ ሕቶ እያ እውን። ኣብ መወዳእታ ሰመረ እንታይ ኢሉ ነይሩ? ጉዳይና ባዕልና ክንሕዞ ኣለና፣ ሽግራትና ብሰለስተ እግራ ጉልሻ እንተርኢናዮ፣ ናይ ውሽጢ፣ ናይ ጎረባብትናን ናይ ኣህጉራውን ገለ ኢሉ፣ ኣብ ኩሉ መዳይ ክንዋሳእ ከም ዘለና ገለ ጠቒሱ ነይሩ እሞ፣ እንተ ደኣ ጉዳይና ባዕልና ዘይሒዝናዮ ወይ ከዓ ዝኾነ ጎረቤት ድዩ ንበሎ ዋላ ካልእ ኣህጉራዊ ሓይሊ ድዩ መፂኡ ነዚ ስርዓት እዚ እንተኣልዩልና ሲ፣ ካልእ ሳዕቤን ኣይህልዎን ዶ ብድሕሪኡ? ወይ ከዓኒ ካብ ጎረቤት ይኹን ካብ ኣህጉራዊ ማሕበረሰብ ነዚ ምልኪ ንምፅራግ እንተ ደኣ ተሓባቢሮምና ወይ ከዓ ኢድ እንደሊ ኮይንና፣ ሽግር ክህልዎ ይክእል ዶ ንመጻኢ ኣብ ኤርትራ? እዚኣ እስከ እንታይ ርእይቶ ኣለኩም? ኣብዚኣ ሳሙኤል ኣነ ሰመረ እንታይ ብል መሲልካ፣ ቀዳምነት እዚ ናይዚ ሃገራዊ ክስታይ ምርመራ ዝገበሮ እቲ ቀዳምነት ኣብ ሓፂር ግዜ እንታይ ዓይነት ለውጢ ከምፃልና ይኽእል፣ ዳሕራይ ኣብ ነዊሕ ግዜ ከዓ ምሽ ኣብቲ ሓፂር ግዜ እቲ ዝውሕዝ ዘሎ ዝስደድ ዘሎ ኤርትራዊ ኣያ ስኢኑ መዕረፊ ስኢኑ ይዋረስ ስለ ዘሎ፣ እሞ እዚ ከምዚ ዓይነት እዚ ሕጂ ብለካ ኣፍልጦ ክንረክብ ከለና ንዖም ቀሊል ከይወዓለ ከይሓደረ ፍታሕ ክረኽቡ ስለ ዝኽእሉ እቲ ዝዓበየ ዓወት ንሱ እዩ። ኣብ ዝሓለፈ 14 ዓመት ብናይ መዛግብቲ ናይ ሕቡራት መንግስታት ዓለም ድሕሪ ልዕሊ 300,000 ኤርትራውያን ዕቑባ ዝተዋሃቦም ኣለዉ። ግን ካብኣቶም ዝበዝሑ ከ ኣለዉ ዕቑባ ዘይረኸቡ። ከም ኣብነት ሕጂ ኣብ እስራኤል ዘለዉ ልዕሊ ከባቢ 40,000 ኣለዉ። እዚኣቶም ሕጂ ናይ ዕቑባ ናይ ስደተኛ ወግዕነት ዘይረኸቡ እዮም። እዚ ዓይነት እዚ ዓወት እዚ ናይ ሕልና ዓወት ተረኪቡ ዘሎን ናታቶም ናይ ዕቑባ ሕጋውነት ንክረኽቡ የቀላጥፉ ስለ ዝኾነ ኣብ ሓፂር ግዜ እቲ ዝዓበየ ዓወት ንሱ እዩ። ነዚ ስለ ዝፈለጥና ኣብዚኣ ግን እኮ ከልፈካ ሰመረ፣ ይቕሬታ። ኣብ እስራኤል ዘለዉ ስደተኛታት 35 ይኹኑ 40,000 ኤርትራውያን ስደተኛታት ኣብ እስራኤል መርገፅን ውሳኔን ናይ መንግስቲ እስራኤል እንተዘይኮይኑ፣ ካብ ማሕበረሰብ ዓለም ውሑድ ጸቕጢ ኣይተገብረን። ስለዚ እስራኤል ብውሳኔ ገዛኣ እያ ነዞም ኤርትራውያን ፍቓድ ዘይሃበቶም ወይ ከዓኒ ናይ ዕቑባ ሕቶኦም ዘይመለሰቶ። ስለዚ ዋላ ውድብ ሕቡራት ሃገራት ኢሳያስ ገበነኛ ምዃኑ እንተረጋጊጹ ኣብ እስራኤል ዘለዉ ዜጋታት ፍቓድ ክረኽቡ ይኽእሉ ድዮም? እንታይ መረዳእታኻ? እሱ ጽቡቕ ኣለኻ። እቲ ናይ ፍልይ ዘብሎ ናይ እስራኤል ኩነታት ኣሎ። ኣነ እታ ነጥቢ ገይራ ዘለኹ ግን ኣብኡ ጥራሕ ዘሎ ኣይኮነን። ኣብ ሱዳን ዘለዉ፣ ኣብ ኢትዮጵያ ዘለዉ፣ ኣብ ገለ ዘለዉ መዓት ኣሽሓት ኤርትራውያን ናይ ሪሰትልመንት ዕድል ዝሰኣኑ ብዙሓት ኣለዉ። ምሽ? እዚ ዓወት እዚ ተረኺቡ ዘሎ ሕጂ ሪኮግኒሽን ንዕኡ ክቀላጥፎ ይኽእሉ እዩ። እዚ እቲ ዝዓበየ ቀዳምነት። ናብቲ ናይ ስርዓት ንምቕያር ግን እሱ ካልኣዊ እዩ። እቲ ናይ ስርዓት ናይ ምቕያር ኣብ ዓድና እንታይ ዓይነት ለውጢ ይመፅእ፣ እዚ ሓላፍነት ናትና እዩ። ኣነ ንስ ብጌጋ ክርድኦ የብልና። ነዚ ስለ ዝፈለጥና ኣነ ካብቶም መጀመርታ ኣክቹዋሊ ናይ UPR መጀመርታ ተገብረ ኣብ 2010 ንዓዋተ ወኪለ ኣብኡ ተሳተፍኩ እየ። ኣብ ጀኔቫ ከይደ ነይረ ንባዕለይ። ንዓዋተ እታ መጀመርታ ናይ UPR ሪፖርት ዝእተወት ዓዋተ ፋውንዴሽን እያ። ንዓዋተ ወኪለ ኣነ ኣብኡ ከይደ ነይረ። ነዚ ስለ ምክንያቱ ነዚ ሽግር ኣብ ልዕሊ ኤርትራውያን ዝወርድ ዘሎ መሰል ናይ ስደተኛ ስለ ዘይተዋሃቦም ንምቅልጣፍ ኣብ ዓድና ዝግበር ዘሎ ግህሰት ሰብኣዊ መሰላት ከዓ ክፍለጥ ኣለዎ ዝብል ዕላማ ስለ ዝነበረና ምሽ ኣብዚ ምብፅሑ ከዓ እዚ ዓቢ ዓወት እዩ። ግን ነቲ መሰረታዊ ሕቶና ግን ንምንታይ እዚ ጠንቂ ነቲ ጠንቂ ናትና መሰረታዊ ጠንቂ ናትና ክንምልሶ ግን መን እዩ ሓላፍነት ናቱ ዘለዎ? ነዚኣ እንተኮይና ብዘይ ኣማታእ ብዘይ ጥርጥር ብለካ ኣለካ። እዚኣ ሓላፍነት ናይ ህዝቢ ኤርትራ፣ ሓላፍነት ናይ ኤርትራውያን እያ። ንሕና ኢና ከዓ እቲ ለውጢ ከነምፅኦ ዘለና በሃላ እየ። ኣብዚኣ እወ፣ ሕራይ ስሌማን። መጀመርያ በታ ዝለዓልካያ ጉዳይ፣ ንእሽተይ ኣነ እውን ክውስኸላ ኣብታ ልዕልቲ ሰመረ ዝብላ። ልክዕ እዩ፣ እቲ ናይ እስራኤል፣ ሰማማዕ እየ። ምክንያቱ እስራኤል፣ ኣንጻር እቲ ባዕላ ዝፈረመትሉ፣ ኣህጉራዊ ውዕላት ንዕኡ ጥሒሳ እያ ነዚ ኣብ ልዕሊ ኤርትራውያን ዝግበር ዘሎ ግፍዒ፣ ባይታ ትኸፍት ዘላ። ጥራሕ ኣይተቐበለቶምን ዘይኮነስ ንሳቶም፣ ግዳይ ናይ ስትሪት ጋንግስተርስ እውን ንክኾኑ ኣፍ ደገ ዝኸፍት ፖሊሲ እያ ሒዛቶ ዘላ። ስለዚ ናይ እስራኤል ብዘይ ኣማትእ ቃላት፣ ዝኹነን ኣገባብ እዩ። ንሳቶም ኣብ ልዕሊኦም ዘሎ ርእይቶ ምናልባት ናይ ዕቑባ ኣይግብኦምን እዩ ካብ ዝብል ዝተበገሰ ዘይኮነስ ብናታ ናይ ውሽጢ ናይ ገዛእ ርእሳ ፖለቲካ ዝተደረኸ ኣካይዳ ዘይግቡእ፣ ዘይሕጋዊ፣ ዘይሞራላዊ ስለ ዝኾነ፣ ክኹነን ኣለዎ። ጥራሕ እቲ ተኸልኪሎም ጥራሕ ዘይኮነስ ኣብ ማሕቡስ ንብዙሕ ዓመታት ኣብ ሰሃራ ኣብቲ ደዘርት ናይ እስራኤል ክንደይ ኣሽሓት ኤርትራውያን ከም ዘለዉ ንፈልጥ ኢና። ኣብ ጽርግያ እውን ክንደይ፣ ኣብዚ ቀረባ ግዜ እውን ነዚ መንእሰይ ሓውና እውን ኩላትና ክንከታተሎ ቀኒና። እዚ ኩሉ ዝመጽእ ዘሎ፣ እቲ መንግስቲ እውን ነዚታት ኣፍ ደገ ዝኸፍት ዓይነት ቋንቋን ሪቶሪክን ስለ ዝጥቀም፣ ስለ ዝኾነ ናይ እስራኤል ፍልይ ዝበለ ነገር እዩ። ግን እዚ ዝበልናዮ ሞራላዊ ዓወት፣ እዚ ኣህጉራዊ ተቐባልነት ነቲ ኣብ ኤርትራ ዘሎ ኩነታት ግን ብኸመይ ይሕግዝ ኣብ ሾርት ተርም ንኤርትራውያን ነዞም ግዳያት ናይ ግህሰት ሰብኣዊ መሰላት ኣብ ሙሉእ ዓለም ዝኸዱ ዘለዉ እንተኢልና፣ እዚ ሓቂ እዩ። ምክንያቱ ኩላትና ከምዚ ንከታተሎ ዘለና ዋላ ኣብ ደረጃ ሕብረት ኤውሮጳ፣ ነቲ ቁፅሪ ናይ ስደተኛታት ንምግታእ ዝዓለመ ፖሊሲ ዳርጋ ኩነታት ኣብ ኤርትራ ዝተቀይሩ እዩ፣ ተተመሊሶም ሽግር ኣጋጥሞምን እዩ እንዳበልካ ዝኸይድ ዘሎ ሓድሽ ናይ ፖሊሲ ለውጢ ነዚ ኩሉ ካብ ሓቂ ዝረሓቐ ነገር ምዃኑ ዘረጋግፅ ፀብፃብ ስለ ዘቕረበ ኮሚሽን ዓብዪ ሞራላዊ ሓገዝ እዩ ነቶም ግዳያት ኣሽሓት ኤርትራውያን ኣብ ባሕሪ፣ ኣብ ሲናይን ኣብ ምድረ በዳን ዝጠፍኡ ዘለዉ ኤርትራውያን፣ ኣብ ዕቑባ ንክረኽቡ ዝስዕሩ ዘለዉ ሰባት፣ እዚ ኩሉ ምስቲ ናይ ምዕራባውያን ሃገራት ኣካይዳ ናይ ዝሓለፈ ኣዋርሕን ክሳብ ሕጂ ዋላ ኣብዚ ዓዲ እንግሊዝ ንሪኦ ኣለና። ኩሉ እቲ ዕላምኡ እንታይ እዩ? ነቲ ቁፅሪ ንምግታእ ዝኣክል ሓቂ ጠምዚዞም ኣብ ኤርትራ ኩነታት ተቐይሩ እዩ፣ ስለዚ ዓዶም ክምለሱ ይኽእሉ እዮም፣ እዚኦም ናይ ፖለቲካ ዕቑበኛታት ኣይኮኑን፣ እዚኣቶም ናይ ቁጠባ ዕቑበኛታት እዮም እንዳበልካ ዝግበር ዘሎ ጎስጓስ ነዚ ኩሉ መልሲ ዝህብ ስለዝኾነ እቲ ፀብፃብ ናይ መርማሪት ኮሚሽን ሓደ ዓብዪ ሞራላዊ ዓወት እዩ ነቶም ግዳያት። ኣብዚኣ ይቕሬታ፣ ቅድሚኣ ንበያን እስከ ዕድል ክህቦ። ምክንያቱ በያን እታ ዝበላ መግለፂ በቲ ሓደ መዳይ ንሕና ምልኪ ንምስዓር ብጎረባብቲ ይኹን ብማሕበረሰብ ዓለም ንዝወሃበናን ወይ እንኽእሎ ደገፍ ንምቕባል ድሕር ክንብል የብልናን። ብዝኾነ ይኹን ሓይሊ ሓደ ካብቲ ኣካል ንቃለሰሉ እዩ። ምልኪ ንምስዓር ብገዛእ ቅልፅምና ኣብ ቤትና፣ ብግዳም ምስ ጎረባብትና ተደጋጊፍና፣ ኣብ ወፃኢ ከዓ ምስ ማሕበረሰብ ዓለም ተረዳዲእና ድምፅናን ኣውያትናን ፃውዒትናን ጠለብናን ኣቕሪብና ምልኪ ንምስዓርሲ ብኩሉ ዓቕምና ብኩሉ ባትርና ክንዋጋእ ኣለና ማለት ኮይና ተሰሚዓትኒ። እስከ ርእይትኡ ዝያዳ ከብርሆ ክቦ። ኦኬ፣ ኣብኣ ክመፅእ ሓሲበ ነይረ፣ ግን ድሕሪ በያን ክዛረብ እየ። ኦኬ። ሕራይ ደሓን ስሌማን መልእ እሞ ኣነ ጠቕሊለ ክዛረብ እየ። I think ብጣዕሚ ሓያል ኣርእስቲ እያ እዚኣ። I don't want to be misunderstood. ተኸታተላ ተረዲኣትኒ። እዚ እንተ ደኣ እቲ ኩነታት ኣብ ኤርትራ ከምዚ ንሪኦ ዘለና ኮይኑ፣ እሲ እንታይ እዩ እቲ ፀገም ብግዳም ተደጊፍና ትብል እያ መስለኒ። ብናተይ ኣረዳድኣ፣ I'm sure ኩላትና እውን ኣብዚ ንፈላለ ኮይኑ ይስምዓኒ እዩ። እቲ ንሕና ከም ኤርትራውያን ዝገድሰና ዘሎስ ስርዓት ምእላይ ጥራይ ድዩ ወይስ ብድሕሪኡ እውን ዝረግአት ሃገር፣ ፍትሒ ዝሰፈና፣ ኣብ ዴሞክራሲያዊ መንገዲ ትምርሽ ትምዕብል ሃገር፣ ቅስንቲ ሃገር ክትህልወና ኢና ንደሊ። በዚ መነፅር እዚ እንተ ርኢናዮ እቲ ቃልሲ ክልተ ናይ ሾርት ተርም ዕላምኡ ነዚ ንኸይከውን ከልኪሉ ዘሎ ስርዓት ምእላይ፣ እቲ ሎንግ ተርም ዕላምኡ ከዓ ነቲ ንደልዮ ኣብ ድሌት ህዝቢ ዝተመርኮሰ፣ ብሕጊ ዝግዛእ፣ ብግዝኣት ሕጊ ዝኸይድ ቅዋማዊ ምሕደራ ፍትሒ ኣብ ሃገርና ንምንጋስ እንተ ደኣ ኮይኑ ክልቲኡ ኣተሓሒዝና ክንሪኦ ክንግደድ ኢና ማለት እዩ። በዚ እንተ ደኣ ርኢናዮ ከዓ መብዛሕትኡ እዚ ወላ እኳ ዝኾነ ከምዚ ናትና ዝኣመሰለ ዲክታተራዊ ስርዓታት ጥራይ ምስ ህዝቢ ዘይኮነ ምስ ከባቢኡ ምስ ዓለምን ስለ ዝበኣስ ብዙሓት ፀላእቲ እውን ስለ ዘጥሪ ናይ ምትእትታው መንገድታት ከም ዝኸፍት እኳ ይርዳእና እንተኾነ ይኹን ደኣ እምበር ንሕና ተቓልስና ከም ናትና ባዕልና እንተ ደኣ ዘይተቆፃፂርናዮ ብግዳም ሓይሊ መንግስቲ ዝቕየረሉ ሃገር፣ ዝቐሰነ ሃገር ኣብ ከባቢና ይኹን ኣብ ዝኾነ ቦታ ኣብ ዓለም ርኢና ኣይንፈልጥን ኢና። ካብ ቅድሜና ናይ ሊብያ ስጋብ ሕጂ ትደምላ ድሕሪ ቀዛፊ፣ ሶርያ እውን ንሪኦ ኣለና፣ ሶማልያ እውን ንሪኦ ኣለና። ስለዚ ናይ ዒራቅ እውን ኣሎ ስጋብ ሕጂ ንዓለም ሓሚስዋ ዘሎ ኩነታት። ነዚ ኩሉ ግምት ክተእቲ ከለካ ኣገዳስነት ናይቲ ባዕልኻ ጎይታ ጉዳይካ ቃልስኻ ምዃን ይርዳእካ እዩ። ምክንያቱ ንሱ ጥራሕ እዩ ነቲ ብድሕሪ እቲ ስርዓት ክመፅእ ዝኽእል ኩነታት በቲ ንሕና ንደልዮ መንገዲ ንክኸይድ እንተ ደኣ ኮይኑ ካብ ሎሚ ትሒዙ ነቲ ጉዳይና ባዕልና ንተሓሓዝ ኣለና። ብመሰረቱ ከዓ ሓላፍነት ናትና እዩ ዝብል ርእይቶ እዩ ዘለና ኣነ። ኦኬ፣ በያን። ክልተ ነገር ኣለዋ። ሓንቲ እታ ናይ እንታይ ኣምፅኣታ እታ ዘረባ ናይ መርሰናሪ ወይ ከዓ እቲ ብዕስባዊ ተኣሽሙ ዝግበር ዘልግሶ ተተረኺቡ ነዚ ስርዓት እዚ ሲ ሓንቲ ንብዓት ከማን ጥበይ መበልኩ ንሕጎስ ደኣ እምበር ኢለ ነይረ ነው። ሕጂ እንታይ እያ እሳ ከዓ ብባህርያዊ እዩ ናብታ ኔክስት ሕቶ ክትኣቱ ማለት እዩ። Which is ብደገ ተሓጊዝካ ተልግሶ ስርዓት ከምዚ ሕጂ ስሌማን ክገልፆ ዝፀኒሐ ኣብቲ ከባቢና ብዙሕ ምሳሌታት ኣሎ። ሕማቅ ኩነታት ዘለዎ ሃገራት ከም ሊብያ ይኹን ወላ ዒራቅ ይኹን፣ እንታይ እዩ እቲ ንዓይ ከምኡ ዘብለኒ ዘሎ፣ እቲ ኤርትራዊ ሲ ቅድሚ ሕጂ ኣመስኪሩ እዩ። 30 ዓመት ሙሉእ ተጋዲሉ ባዕሉ ዘምፅኦ ሓይሊ ስለ ዝኾነ፣ እቲ ባዕሉ ዘምፅኦ ሓይሊ እውን ካብቲ ገዛኢ ዝኸፍአ ኮይኑ እኒሀለ ፀኒሑና ኣሎ። ሕጂ እቲ ብደገ ዝመፀካ ሓገዝ ይኹን ንበል፣ ንምሳሌ ብኢትዮጵያ ወገን እንድሕር ሓደ ስርዓት ናይቲ ብኤርትራዊ ዝካየድ ተቃውሞ መፂኡ ድፍእ ተቢልዎ ሲ ሃደሽ ከም ዝብል ምንም ተኣሽሙ የብለይን፣ ጥርጥር የብለይን። ብሞራል ይኹን ብሓይሊ ይኹን ወዲቑ እዩ ዘሎ እዚ ስርዓት እዚ። እንታይ ደኣ ነዚ ዝግብረካ፣ እቲ ካልእ እቲ ወፃእተኛ እውን ይፈልጥ እዩ። ኤርትራዊ ሲ ከምዘይንብርከኽ ይፈልጥ እዩ። 30 ዓመት ዘቃለሶ ከዓ ንኸይብርከኽ ተኣሽሙ ኣብ ካልእ ተደጊፉ ክኸይድ ስለ ዘይደለየ እዩ። ስለዚ ጥርጥር የብለይን ኣነ እቲ ዘልግስ መገዲ እንድሕር ኣልጊሱ እቲ ዘሎ ስርዓት ንሕና ማዕረ ክንደይ ድልዋት ኢና ኣቲና ነቲ ዘሎ ስርዓት ክንቅይሮ ናብ ዲሞክራሲያዊ መገዲ ከነምርሖ ደኣ በቲ ደንበ ተቃውሞ ዘሎ ድልውነት እዩ ስክፍታታት ዝገብረለይ እምበር እቲ ካልእ መፂኡ ኣብ ኤርትራ ኮፍ ኢሉ ንኤርትራ ገዚኡ ክነብር ብድሕሪ ሕጂ ሲ ዝህሉ ኣይመስለንን። ምክንያቱ ተራእዩ እዩ ታይም ኤንድ ኣገይን ከምታ ክትደጋገም ዘለዋ ን30 ዓመት ተራእዩ እዩ፣ ተቃሊስዎ እዩ፣ ሃገሩ ምፅኡ ከዓ ኣርእዩ እዩ እቲ ሓይሊ ናቱ ከመይ ምዃኑ ብሃገር ክትመፅእ ከላ። ስለዚ ቁሩብ ንሕና ካብታ ተኣሽሙ ውፅእ ኢልና ክንጥምት ክንክእል ኣለና። እንታይ መሲልካ ሳሙኤል፣ ናብዛ በያን ድበላስ እቲ ትርክታ ናይ ህዝቢ ድሕር ርኢኻ፣ ናይ ህዝቢ ማለት ከዓ ብፍላይ ኣብቲ ደንበ ተቃውሞ ዘሎ ኤርትራዊ ምስ ከምቲ ነዚ ስርዓት ከይዱ ብተፈላለየ መገዲ ተቀይሩ ዝነብዕ ስስ እቲ ባህጊ ናቱ እቲ ሕልሚ ናቱ ከምዚ ሓውና ኪሮስ ኣስፍሃ ኣብታ ዝሓለፈት መጠየቅታ ዝገበራ ደስ ትብለኒ ዘረባ ኢሉ ነው። ናተይ ትንቢት ናተይ ባህግስ ኣብ ሓመድ ድበ ናይዚ ስርዓት እዚ ንክውዕል ኢሉ። እዛ ዘረባ ንሱ ዝበላ ዘረባ ናይ ኩሉ ኤርትራዊ ኩልና ስለ ዝመረረና ብለካ ኣለኻ። መስዋእቲ ኣያታትና መስዋእቲ ኣሕዋትና ኮንተ ንከይከይድ ዝብል ዓብይ ስክፍታ ስለ ዘለና ዕምሪ ናይዚ ስርዓት እዚ ንክሓፅር ብለካ ኣለኻ። ለይትን መዓልትን ንሓልመሉ ንፅልየሉ ንሰርሓሉን ዘለና እሱ ይኮነ ንዛረብ ዘሎ። እታ መሰረታዊት ሕቶ ኩነታት ናትና ኩነታት ኣፈርክቡ ድዩ ወይስ መገዲ ጥዕና ብዓመት ከይዳ እያ? ነዚኣ ክንምልሳ ክንክእል ኣለና። ድሕር ኩነታት ኣፈርክቡ ድሕር ኮይኑ እቲ በያን ዝብሎ ዘሎ ኣብ ግምት ክኣቱ የብሉን ዝብል ኣረዳድኣ ወይ እምነት የብለይ። ብፍልስፍና ይኹን ብሕልና ይኹን ብታሪክ ይኹን ብገለመለ ይኹን ከምኡ ክሳይ ድብል የብለይ። ግን ቁሩብ ኣግፋሕ ኣቢልና ክንሪኦ ኣለና። ኦኬ፣ እሞ ዕድል ዘይበካ ኣብዚኣ ዕድል ዘይበካ ንዓኻ ሲ ጉዳይና ጉዳይ ኣፈርክቡ ድዩ ወይስ ጉዳይ መገዲ ጥዕና ዓመት ኪዶ እዩ? ከመይ ትሪኣ እስኻ? ብኣኻ ክንጅምር እስከ። ከመይ ማለትካ እዩ? እዋ ከመይ ማለት እዩ መሲልካ? እዚ ኣነ ካብታ 1002 ዝብላ ዝነበርኩ ኩነታት ናትና ኩነታት ኣፈርክቡ ኣይኮነን እዩ ነይሩ። ምክንያቱ ኣብ መንግስቲ ኤርትራ ኦኬ፣ ኣነ ፅግፂ ሓንቲ ሽግር የብለይን መንግስቲ ንክብሎ ኣይኖ ዓንተ ወይ መንግስቲ ንክትብሎ የሽግር ይብል ነይሩ። መንግስቲ ግን መንግስቲ ደመሓድር ነቲ ዓዲ ማለት የመሓድር ኣሎ። ሕማቅ ገይሩ የመሓድሮ ስለ ዘሎ እዩ እቲ ሽግርና እምበር መንግስቲ ስለ ዘየለ ኣይኮነን። እዚ ከይወዓለ ከይሓደረ ክወድቕ እዩ ትብሎ መንግስቲ ኣይኮነን። ብናተይ እታ 1200 ዝነበረት ነቲ ኩነታት ክንብቦ ከለኹ ከምኡ ኣይኮነን። ብናተይ ኣረዳድኣ ሽዑ ዋላ ሕጂ እውን ኣብቲ ከባቢ actually the most stable ኤርትራ እያ ዝብል ኣነ ኣረዳድኣ እዩ ዘለኒ። ምክንያቱ ሓንቲ ስግኣት ብውሽጢ ይኹን ብክስታይ ይብለካ ብዙሕ የብልና እታ ሃገር። እተን ካብ ሃገራት ዘለዋ ዋላ ድሕሪ ካብዚ ሕጂ እዚ failed index ድብል ድሕሪ ሪኢኻ እቲ ሪፖርት ናቱ ኤርትራ ኩሉ ግዜ it scores better than ኢትዮጵያ ዋላ ካብ ሱዳን ካብ ገለመለ። ምክንያቱ እቲ ስግኣታት ምንጪ ስግኣታት ኣብ ኤርትራ ብጣዕሚ ትሑት እዩ። ነዚ ስርዓት እዚ ንክወድቕ ኢልካ ትፅበዮ ገለመለ ብዙሕ ነገር የለን። እሞ ድሕር ከምዚ ኮይኑ ዳ ሕጂ እንታይ እዩ እቲ ሽግር ናትና ኢልካ ንሕና ናይ መንግስቲ ናይ ምሕደራ ኣይኮነን። እንታይ ዓይነት ምሕደራ እዩ ንዓና እቲ ደበግሰና ዘሎ? ድሕሪ እዚ ኮይኑ ሕጂ ዝሓሸ ኢና ከነምፅእ ዘለና፣ ዝበኣሰ ኣይኮናን ከነምፅእ ዘለና። ምክንያቱ ኣንፃር ግፍዒ ጠጠው ኢልና ኣለና፣ ፍትሒ ከነምፅእ ኣለና። ሰብኣዊ መሰላት ይግህስ ኣሎ ክንብል ኣለና፣ ሰብኣዊ መሰላት ከነኽብር ኣለና። እዚ ኩሉ ስለ ዝኾነ ነቲ ዝመፅእ ዘለዎ ለውጢ ዋሕስ ዘለዎ ለውጢ ክኸውን ኣለዎ። ወጮ ተገልበጥካዮ ወጮ ንኸይኸውን። ስለዚ እዚ ንሕና ብዝኾነ ይኹን መገዲ ብለካ ኣለኻ ጣላዕ ከም ጣላዕ ኮይኑስ ሪስክ ክንገብር ኢና ድብል እቲ ኩነትናትና ኣየፍቅዶን እዩ። እዚ ኣብ ግምት ኢቲና ንሕና actually ዘገም ኢልና ብለካ ክግበር ዘለዎ እንዳገበርና ናይ ፅባሕ ለውጢ ዋሕስ ዘለዎ ለውጢ ክኸውን ኣለዎ። ምክንያቱ ኣብ ዝበኣሰ ኩነታት ከይንኸይድ ኢልካ ምዝራብ ንዓ ነዚ ምልክት ናይ ልቦና ምልክት ናይ ዕቤት ኮይኑ ስለ ዝረኣኒ ካብዛ መትከል እዚኣ እቲኣ ጠርሸ ፈልከት ኣይበልኩን። ሕጂ እውን ንሳ እያ ተዋፃፅኣና ዝብል ኣለኒ። ግን ኣብ እዝነይ መፂኡ ሕሹኽ ዝበለኒ መላእኽቲ የብለይ። ናተይ ብንዓይ ብድመስለኒ በቲ ኣናዊባ ናይ ታሪክ ናይ ኩነታትና እዚ ይመስለኒ ይብል። እቲ ካልኦት ዘለዎም እውን ሓንቲ ሽግር የብለይን። ኣነ እታ መሰረታዊት ናይ ሕልና መምርሒት ናተይ ከምዚ የሱስ ክርስቶስ ዝብሎ እቲ ኣንጻረይ ዘይኮነስ ብጻየይ እዩ። ስለዚ ኣብዚ ግን እዚ ኩሉ እዚ ክስታይ ጌርና ክንሰርሕ ኣለና። ኣብ መወዳእታ እንታይ ጫማ፣ እቲ ጫማ ለውጢ ማዕረ ህዝቢ፣ ማዕረ እግሪ ህዝቢ ኤርትራ ክኸውን ኣለዎ። እዚኣ እታ መለክዒት ናታ። ኣራይ፣ በቃ ስለ ዝጀመርካያ ምሳኻ እታ ሕቶ ከስዕበልካ እሞኒ ድሕሪኡ ናብ ብጾትና ክንሰግር፣ ርእይቶኦም ክህቡላ። እንታይ እያ ሓንቲ ሕቶ ኣላትኒ። ጉዳይ ኤርትራዊ ጉዳይ ኣፈርክቡ ዝኸውን መኣስ እዩ? ድሕሪ እዚ ኩሉ ስደትን ምብትታንን፣ ድሕሪ እዚ በሽሓት ዝቑጽሩ መንእሰያት ፍልሰት፣ ሃገር ጥርሓ ተሪፋ ዳርጋ ባዲማ፣ እዚ ኩሉ ንሰምዖ ዘለና ኣብ ባሕሪ፣ ኣብ ሰሃራ፣ ኣብ ሲናይ፣ ኣብ ገለ ተዘንትዩን ተገሊጹን ዘይውዳእ ስቅያት ናይ ህዝቢሲ መኣስ እዩ ጉዳይ ናይ ኤርትራ ደኣ እሞ ኣፈርክቡ ክኸውን ዝኽእል? እንተ ደኣ ሕጂ ከም ኣፈርክቡ ክጽዋዕ ዘይከኣል ኮይኑ። እዚ ድምጺ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ መልሲ ናይዛ መወዳእታ ዝቐረበት ሕቶን መቐጸልትኡን ኣብ ዝመጽእ ክቐርብ እዩ። ክሳብ ሽዑ ሰናይ ምስ ኩልና። ክፉት ደብዳቤ ናብ ክቡር ጄኔራል ስብሓት ኤፍሬም። ዝኸበርካ ብጻይ ጄኔራል ስብሓት ኤፍሬም፣ እዚ ክፉት መልእኽቲ እዚ ንኽጽሕፎ ነዊሕ እዋን እኳ ይሓስብ እንተነበርኩ፣ ናይ ትማሊ ፍጻሜ ክነቅልን ጽሑፈይ ክቀላጥፍን ግን ዝያዳ ደሪኹኒ። ትማሊ ብዛዕባ ናይ ቻይና ልኡኽን ናይ ሳንሪጅ ውዕልን ኣመልኪቱ ኣብ መራኸቢ ብዙሃን ኤርትራ ዝቐረበ ዜና፣ ኣቶ ሓጎስ ገብረሂወት ዝመርሖ ርክባትን ውዕላትን ድሕሪ ምዝርዛር፣ ዳርጋ ኣብቲ ጥቓ መወዳእታ ናይቲ ዜና፣ ከምኡ እውን ኣቶ ስብሓት ነይሩ ዝብል ላቄባ ኣንቢበ። ኣንቢበ፣ ሓዚነ፣ ክጽሕፍ ድማ ሓሊነ። ብጻይ ጄኔራል ስብሓት ኤፍሬም ጥብቆ እሞ ድማ ናይ ኣቶ ሓጎስ ገብረሂወት ምዃኑ ኣሕዚኑኒ። ዝኸበርካ ብጻይ ጄኔራል ስብሓት ኤፍሬም፣ ካብ እዋን ቃልሲ ክሳብ ድሕሪ ናጽነት ናይ ህዝብን ተጋዳላይን ኣኽብሮት ዘይተነፍገካ ክቡር መራሒ ኢኻ። ኣብ ክፍሊ ህዝቢ ምሳኻ ብቐረባ ኣብ ድሕሪ መስመርን ኣብ ደጀንን ናይ ምስራሕ ኣጋጣሚ ካብ ዝተዓደልኩ ኣባላትካ ሓደ እየ ነይረ። ህዝባዊ ምምሕዳር ዘይከምቲ ዝግብኦ ሞሳ ተሓሪሙ ብንዕቀት ክሳብ ዝበታተንን ናብ ስደት ዝኸይድን እውን ኣብ ጅማሂር ሰሪሐ እየ። ኣብ ምምሕዳራዊ መዳይ፣ ኣብ ወተሃደራዊ ስትራቴጂ፣ ኣብ ናይ ወጻኢ ስርሓት፣ ኣብ ምውዳብ ውሽጣዊ ስርሒታት፣ ኣብ ምምራሕ ስርሒት ኮማንዶ፣ ኣብ ምስናድ ታሪኽን መጽናዕታዊ ጽሑፋትን ህዝባዊ ምምሕዳር ዘርኣኻና ናይ ምምራሕ ብቕዓት ክሳብ ሕጂ ካብ ልበይ ኣይተኸወለን። ኣብ መዓልቱ ዝዛረበሉ ብቐረባ ዝፈልጦን ብቐረባ ክሓተካ ዝደልን ብዙሓት ዘይተመለሱ ናይ ታሪኽ ሕቶታት ግን ኣለዉኒ እዮም። ኣብ ህዝባዊ ግንባር ካብቶም ውሑዳት ናይ ምንባብ ባህሊ ዘለዎም መራሕቲ ሓደ ኢኻ። እቲ ኣብ ልዕሊ ህዝብን ተጋዳላይን እተርእዮ ኣኽብሮትን ሓልዮትን ካልእ ፍሉይ መለለይኻ እዩ። እዚ ፍልጠትዝን እዚ ኣኽብሮትዝን ዘንቅሎ ባህጊ ህዝብን ተጋዳላይን ሎሚ ኣብ ኤርትራ ንዘሎ ኩነታት ተቢዕካ ብኣወንታ ምቕያር ተራኻ ዕዙዝ ክኸውን ልዑል ትጽቢት ጸኒሕዎ እዩ ህዝቢ። ናይ ሎሚ ኤርትራ እቶም ደምን ረሃጽን ንብዓትን ዘውሓዙላ ዘይኮኑ፣ እቶም ትማሊ ዘይነበሩን ናይ ቃልሲ ደም ረሃጽ ኣበርክቶን ዘይገበሩ ዝውንዋ ኮይና ምህላዋ ኩላትና ንሪኦ ኣለና። ናይዚ ኣብነት ኮር ተገልበጥ ንስኻ እቲ ብደም ኣእምሮ ረሃጽ ዝመራሕካን ዝወደቕካን ብጻይ ጥብቆ ናይቶም ኣብ ዋላ ሓንቲ ዘይነበሩ ኮንካ ምድቓቕካ እዩ። ናይ ሎሚ ፍሩያት ሰባት እቶም ዋላ ሓንቲ ዘይገበሩ ክኾኑሉ ዝተደልየ ምኽንያት ብሃንደበት ዘይኮነስ ብመደብ ምዃኑ ርዱእ እዩ። ኣብ ዋላ ሓንቲ ዘይነበረ ብፈተነ ዘይሓለፈ ዘነይት ታሪኽ ዘድፍር ኣበርክቶ ስለ ዘይህልዎ ምእዙዝነቱ ውሑስ እዩ። ከምኡ ስለ ዝኾነ እዩ ድማ ናይ ሎሚ ህዝባዊ ግንባር ንዴሞክራስን ፍትሕን ነቲ ናይ ትማሊ ህዝባዊ ግንባር ሓርነት ኤርትራ ክብርታቱን ዝረገጸት፣ እቲ ዝተወፈየ፣ እቲ ዝኸፈለ፣ ዝሰንከለ፣ ዝጸዓረ፣ ዝቐበረ፣ ዝተዋግአ፣ ዘዋግአ ብጻይ ዘይብላ ደንበ ኮይና ዘላ። እቶም ኣብ ክራማት ዝሓረሱን ዝመሓሱን ሎሚ የለውን። ሎሚ እቶም ኣብ ቀውዒ ሰፍኢ ዘቐበሉን ኣብ እዋን ዳንኬራ ዘውደኽደኹን እዮም ዘለዉ። ዝኸበርካ ጄኔራል ስብሓት ኤፍሬም፣ ማዕርግካ ክቕንጠጥ እንከሎ ምሳኻ ኣኽብሮቱ ዝቕንጠጥ፣ ክቡር ስምካ ናብ ላቄባ ተቐይሩ፣ ስብሓት ትኣክል ብጻይ ምስ ኣቶ ሓጎስ ኔርካ ተባሂልካ ብጥብቆ ክትጥቀስ እንከለኻ፣ ርእሱ ምሳኻ ንመሬት ዝጠቅስ ተጋዳላይን ህዝብን ብዙሕ እዩ። እቲ ዜና ንውርደትካን ትርጉም ኣልቦነትካን ንምጉላሕ ተባሂሉ ኮነ ኢልካ ዝተሰርሐን ዝተበተነን ትሕዝቶ ምዃኑ ርዱእ እዩ። ምስ ሓኸለ ኔርካስ ምስ መዓናጡ ከም ዝብልዎ ወለዲ፣ ምስ ብጻይ ኢብራሂም ዓፋ፣ ምስ ብጻይ መስፍን ሓጎስ፣ ምስ ጄኔራል ዑቕበ ኣብርሃ፣ ምስ ጄኔራል ብርሃነ ገረዝግሄር፣ ምስ ብጻይ ማሕሙድ ሸሪፎ፣ ምስ ጄኔራል ዑመር ጠዊልን ካልኦት ጀጋኑን ኔርካስ፣ ሎሚ ኣብዚ መዓሙቕ ክትወድቕን በታ ዓቐንቲ ክትደቅቕን ምርኣይ ኣዝዩ ዘሕዝን እዩ። የማነ ካብ ጀርመን።